هذه إذاعة إرنا. داغماي سلامتنا تقبلوا زخبركم تختتلتي ريديرنا زسعب مدبنا مدب كوزتيو نايلومي أغايشنا دما قش موسيش شاي كبر أبي مسكن كمون سالم أفورك يوم بمسرت أدلاوي مدب يوهانس تسفى مريم زغبر لهم عدمة نساتهم ولك أو تساتفو حد زيغا أو بوليتيكاوي محبراوي هيوت حبرة السبز بلا رستي كابناتهم ولك أو تمكرو تبقيسهم كزتيهم نمولو تحسقو نمكتتال نبي يوهانس تسفى مريم كبلكم سنة مكتتال راديو إرنا امبار سلستيهم كبرات اغايش بقدامنت ادمينا تقبلكم كم اغايش دمص راديو إرنا عمدك كفوت زي تختركب مفقادكم امسكن بزيكا مالت مسكاش موسى شاي كلتيهم مالت كبر ابي مسكنن سليما فوركن اغايش ناتيكينكم قدمي توسنه وان قريبكم منباركم ذكره ويتفلطوا ياخم كلنا لومون سلستيهم ابززته عديماكم الله ابز عدمن مالت نسمعت زياده بروح كونلهم انتي ننولكم توكلكم دمصاكم كمخانكم فلط دس يبلني مالت بسنكي موياكم يكون ويكا محبركم كم زي وكلكم سمعت خرجاق دليت زبل الله ابزي نقربو زلنا مدب مالت نايلوم معلت مدب فولي زغبرو ترانا مالت كمولق سبات ወይ ከም ዜጋታትና ኤርትራ አውልቃዊ ህይወትና ማህበራዊ ህይወትና ፖለቲካዊ ህይወትና ዕቤትን ግስጋሰን ከርኢ ዘዓክተና እንታዩ ማለት ስለምን ታዩ ኩሉ ጉዳያትና ወይ መንቀሳቀሳትና አውሽጣ ሀገር ይኹን አብ ግዳም ወይ አብ ስደት ፍርሂ ጥርጣረ ሽቁረራ ምና አስወይካ ምና ዝሞልኦን ዘንጸባርቅን ኮይኑ ዝብል ናይ ብዙሕ ሐሳባት ርእይቶታት ብብዝሕ ይመጽእ برجت عبزر استزي مالت استفرالي سبات كابزنا هاتكم عقمي وزيادة زلهم كله يقولوا مغانم تفلت حكي جن نعاقتكم نزخ كوكم دخالكم خنيات كابتي أما حبراوي ميديا قص تبوت أنا حكم رئيسوتات مالت بويك أشي موسى شاي كمون حاو كبر أبي مسجن كخون كله سليم كم قربا من فالت أنا نسخانكا بزح غزي تزلكا مالت نايزي كونتات دت حساسب كونتات عملكيت كام سايت علل سلاز نبركا بفولي عدي مكا برغص نايز مدب مخنيات ونسخاخا الى يحسب مالتيو ስለዚህ ንሰለስቲኹም አጋይሽ ደጊመ የመስግነኩም አባሺ ባኹም ክጅምር እዚ ናይለው ምቕነ በአማኑኤል ዳዋ ተወዲቡ ኣብ መላ ዓለም ከካይድ ቀነ ናይ ያክል ድብል ጻውዒት ያክል ኢልኩም ዲኹም ብወጌርኩም ጀምሩ ምሰማዓት ክትላለይ ይቀነየለይ አይ በቀዳምነት ስለ ዝሃብካና እድል አዚና ነመስግን ምክንያቱ ኮምዚ ዝበል ዕድላት مركب قال لا يكون مخنياته حساباتك ويدما እግዚአብሔር ኣብ ኡምርኻ ዘقمطو حسابسي ናብ ደገነ خيد ማለት يجي ያክል ሎም ጥራይ ኮንና ኒልና ያክል ካብ ንብልሲ ሓሊፍና ከማን ክንዲ ዓመታት ገይሩ ብጣዕሚ ቢያክል ግን ህጂ እቲ አክል ዝብል ነገር ኣብ ብዙሕ ነገራት ክንጥቀመሉ ንኽእልና ከም ኣነ እንታይ ይብል ንገዛ ርሰይ نفس وكف سبسي نجزاء رسنا أكل كنبلا لنا يزبل الصراع سجمنا سنتايو تقدم فتحز حتت وحدي نيرو تم فتحي بزعبة فتحين مثل النزارة بوحدة السبات نيرنا لو ممكن نبز حقيد كله الشجرنا اتي فللينا نبز حقيده بعديتيو إزي كون الزخ المخنيات هتنتايو هجي يأكل ترايزي كونسي يأكلات نيلنا هنا كانوا ونكن بدينا
هجي تي أكل قلت ولقن هجي أبتنا تقرينا يقرتها أنا تازع عمي تقرينا تازع تردأني دحرنا جون وي سحليم وي دما كبرج زخانة تنكيو نسي يا أخلك كابا يبلو قني أخلك زردأن سبت خويني أنا تبلو مالتي دحر بتعمي فالو التدقاقامي زبل كوينقن يا أكل يكون كل زبلو مالتي مخنياتو نكال سقوم نكال درجات زبهر له ولا منفسه درجة ولا ابن عالم أو درجات مالتي نتقوم لهم وين نبر لهم حد سقوم تجين غير بنت خبرك خلالني سقوم تمالت أكشن مزبط قال لي كنت بقول خون زخون سمع رد وكون لي مخنيات بقى الأملاخ مسرت سبات بمرنا بصلات تشكرون فتحوا الله ميديا زعم مالتي هجي أبتي أكل كبهالن كله جن نخمي زبالة إناني أكل نبلو نخبل لي سلازي يأكل يسيلنا إناني تبل حتى خازم اللسكو خاين يسمعني عرى باشي انتايو بزوح اوان اب فيسبوك تاقم انبوين يرى اقدمه مالتي بتي ناي حانتي مالت ابنا اورثودوكس بيتكريستيان مراحي مقامكم يرداني ابا حابت زلخمو عدي ወይ መእመናን ትጓሲ ምዃንኩም ርዳእኒ ኣብ ስደት ዝነብር ህዝቢ ኣብ እምነቱ ዘለዎ ድኻም ዘማረረኩም ኢኹም ትመስሉ እዚ ሓድሽ ወለዶ ካብቲ ናይ ቀደም ኣብዚ ዝፍለየሉ እንታይ ኣሎ ማለት ብስሩ ሰብ ናብ ድሌቱ ከኣምን ወይስ ኣማኒ ክኸውን መሰል የብሉን ድዩ ግዴታ ኣለዎ ድዩ ኣብ ትሕቲ እምነት ቁረን ወይስ እንታይ እምነት ክንብል ከለና ኣሎም ዘሎ መለክዒ እምነት ክድብልን ከለና መጀመርታ እምነት ኣይኮነን ዘባእሰሎ ብሽም እምነት ጌርካ ሽግር መምጻኢ ትጸገም ዝኾን ዘሎ ማለት እዩ ንኣብነት ኣብ ሓንቲ ኦርቶዶክስ ኣለና ኣብዚ ሓንቲ ኦርቶዶክስ ብዙሕ ሽግርን ህይወትን ይመጽእ እቲ ቀደም እዚ ኩሉ ሽግር ከይመጽእ ከሎ እተን ኣብያተ ክርስቲያናት ብነፍሰን እተን ኣብ መጽሓፍ ቅዱስ ዝኣምናሲ ሓደ ጊዜ ስርክብ ከማን ነይርወን እዩ ከምዚ ኣሽንኳን ኦርቶዶክስ መስሓብኩ መጽእ ማለት እዩ ሕጂ ኣነ ከምዚ ዝሪኦ ዘለኹ እዚ ሃይማኖት ሰባት ካብ እምነትና ውፅእ ብምባል ኪንዮ እቲ እምነት ነገራት ዝግበሩ ንጥፈታት ይረኣዩ ብምህላው ንኣብነት እንዳሕላ ኣነ ሓደ ሰብ ተዓሲሩ ዘጣቕዕ ኮይነሲ ቤተክርስትያን ከዓ ዝኸይድ ኮይነስ ወይ ተሃስዩ ሓደ ጉሂ خلص እንኳ ሓጎሰን ናዝብል ተዳ ኮይነስ ሙሳ ኣምላኽ ረክብ ክልወኒ ይክእልኒ ሕጂ ኣማኒ ማለት ንዓይ ሓደ ፍልይ ዝበለ ነገር እዩ ኣማኒ ማለት ኣብ እቶም ናይ እምነት ነገራት ኣብ ውሽጡ ክረኣዩ ክኽእሉ ኣለዎም ናይ እምነት ነገራት ዝበሃሉ ነገራት ኣለዉ ስለዚ እምነት ማለት ከምቲ ኣብ ጽሑፍ ኣብ ሮሜ ምዕራፍ 1 ጥቕሲ 17 ጻድቕ ብእምነት ይዝነብር ይብል ስለዚህ እቲ ጻድቕ ካብ እምነት ናብ እምነት ብኡ ኸ ይጋሃድ ይብል ስለዚህ እምነት ማለት ነቲ ዘይርአ ነገር ርግጽ ምግባር እዩ እቶም ኣመንቲ ምዃናስ ሰባት ብዲቪዛና ድዮም ዝፈልጡናስ ወይ ከዓ በቲ ውሽጣዊ ዘሎ ህይወትና እዮም ዝፈልጡና ጊዜ ኣብ መንጎ ክርስትና ንገዛርሱሲ ሰብ ናብ ጽድቂ ንኽመጽእ ዘይኮነ ዝግበር ዘሎሲ ይቕረታ ይተሓዙለይ ማለት እንታይ ተሓቂ ክዛረብ ማለት እዩ ናይ ምብዛሕ ቁጥር ኢና ንገብር ዘለና ማለት እዩ ከመይ ጌርካ ቁጥር ተባዝ ቁጥር ምብዛሕ ከኣኒ ነቲ ሃገር ለውጥ የምጸላን ምስ እግዚአብሔር እውን ዘለና ዕድቂ ምስ እግዚአብሔር ዘለና ርክብ ኩሉ ስለዚ እምነት ኣይኮነ ዘባሰለ እዩ ችግር ዝኸውን ዘሎ እንታይ ዳ ካብቲ እምነት ምውፃእ እምነት እንተዳሊና ኣነ ሰባት ከቋሻ ይውዕልኒ እምነት እንተዳሊና ኣነ ብዛዕባ ሰባት ክዛረባ ይውዕልኒ እምነት እንተዳሊና ኣነ ብዛዕባ እምነት ሰባት ክዛረባ ይውዕልኒ እምነት ዘይብለይ እንድሕር ዳ ኮይነ ግን ፖለቲካ ማለት ኣነ ዝኣምነሉ ብዙሕ ፍትሒ ምዝራብ ማለት ኣይኮነን እንታይ ዳ ንኣብነት ፖለቲካ ኮይኑ ሃይማኖት ኣሎ ኣነ ሃይማኖታዊ ኮይኑ ቀሺ ኮይኑ እንድሕር ዳ ካብ ቃል ኣምላኽ ወፃእ ዛረብ ኮይኑ ፖለቲካ ይገብር ኣለኹ ማለት ስለዚ እምነት ማለት እምነት ካብ ምስማዕ እያ ምስማዕ እውን ብቃል ክርስቶስ እዩ ስለዝብል ትቃል ኣብ ሮሜ 17 እምነት ዘባእሰሉ ኮይኑ ይመስለን እምነት እሞ ካብ ምስማዕ እንድሕር ዳ ኮይኑ እቲ ዝስማዕ ካብ ቃል ክርስቶስ እንተዳ ኮይኑ
እቶም ንስሓብ ዘለናስ ከስሓበና ይከይድን ይባላይ ኣራይ ስለዚ ብሓፂሩ ኣብዚ ግዜ እዚ እቶም ኣብ ከባቢ ቤተክርስትያን ንነገሩ ኣብዛ ሰዓት እዚኣ ብርግጽ ከምናትኩም ናይ ብወገን ናይ እስልምና ተኸተልቲ መራሒተ ዝረክብ ነይረ ምተሓጎስኩ ነይረ ዝያዳ ነቲ ሙሉእ ክኸውን ወይ ከዓ ከምኡ ኣብቲ ሱታፌ እውን ተዝርኢ ነይረ ማለት እየ ኣብ ድመፅ ዘሎ ክረክብ ተስፋ ገብር كقرب كالوت وندليت اللوم كوينو عبز مدب كقرب الزليو كقربو دلو مخلاي خجالس دسي بلاني امبار زي كاب كونت مبرهي بناتكم وجن بتناتكم تختلوا امنت درجة اينات زاريمنا كبراب مالت كاب كواب سياتل حبرات منكسات امريكا ካብ 2016 ጀሚርካ ዝተፈላለዩ ርእይቶታትካ ኣብ ማሕበራዊ ድሕረ ገጻት ማለት ብፍላይ ኣብ ፌስቡክ ከም ሰበይ ከታተለካ ጸኒዐ ኣብ መጀመርታ ንስኻን ብጾትካ ነዚ ስልጠና መዛኑ ዝብል ዝጀመርካዮ ዕዮ ምስ ብጾትካ ኣቀዲሙ ኣቅሪበ ይፈልጥ የብዝ መደብ እዚ ሎሚ ኣሽሓት ሰባት ዝከታተልዎ ኣብ ማሕበራውን ስነ ኣምራውን ኣስተምሮታት ዘተኮረ ዝተፈላለዩ ቪድዮታት ከተመሓላልፍ ትረአኻ ማለት ከም በዓል ሜላ ምስማዕ ሜላ ምዝራብ ንባኣስና ናብ ጾወታ ዶ ንቀይሮ ወይስ ንጾወታና ናብ ባእሲ ዝብል ከምኡን ዘባል ወይ ከዓ ዝንቡዓት ተሓሳስባን ካልኦትን ከምኡ ዳመሰሉ حسكا حساباتك ويتمكروها تكافليها إذا كله مدابات مالت كتكافل زدرغت مغنيات كم تمكروس قميت أكافلنا الرأي يوهانس حاوي مجمريا مسكنا كان زعد مزي سلس توع كان مس بصوتي مالتيو مسالمن أباغشي موسين كما سكنكم فتون كلكم تغيلنا بتاعتو خيد ما بقسي حساب كان زر استري نازل نجرز من تاي خجمير كان نزل الحساب نخمل سندي تغند مقنياتي بحد تاريخ ابقي سقزاربو فتني تاريخ دمان هي ستالين ناي راشيا وي دمان هي تشعر نبر حورات سوفيت سوشياليست خستاي ناتا مراحز نبر ستالين أبتي جزيت النبرو كونتات مستم مرحتو عجي ستالين انتاي جيرو مس أبتا أغا سلطان مودو أبتي ناي مودات عمتاتو نازستو أكيبو نتوم جنرالات سب كمي جير كاخمز قزادو تفلتيقو ميلوم شعود دنبربر يلوم عينو تأمي سمو شعود هاي لوم بزا حكا تاريخي دورهم تليلوم بهيوتا شعود بهيوتا حيزون نخنتيتا بهيوتا خلا نتسيوا نتسي أبيلوا شو تبمولو نجرا مس نتاتيا أبغرو لقبيلاتو شو قرب مقبو خبا جميرو قرب فيفي أبيلو لا مقبي شو ذا دوره دد حريو خد صعبو أبزخدو دد حريو صعباتو شو تايلو مثلكم كم ذكر كاين هزب زقزايل قدم كسا مودة تساقيو تورتشر تقورو شعو نمعالتاوي خسايو زخونق أو قرب مقبن تداهيب كايو كاباخا أي كفلاني كاب إقرخا أي كرحقني لوا إذيا إذا ناي دارقا كلهم تايرانس ويدوما ديكتاتورز متعافيا داي قبرغا شكور بمولو غاب تعدد أفل نتغلو بعلم كوين متي تا ختما شعو تهاجر شكور زي بلان أب حدقا خمزة ودقتن جيرم يغربوا شعوب مركب جيرم بغرب بقبلي شكور بقى مالتي شعوب من كم من قصنا بالتبل مالتي أجت دحرة بايتاوي كونسبت انتايو قدم نتأمروها ناب أزيو ذا شغر torturing mind نابولو يأسر بدحري بغرب ندهبكا من كم منقصنا من كم كستو ساعتبل كم تخوني زقبركا ناي ديكتاتور ما تحافظ يعني أبز بنا كايزولو درجة تورتشر دما
ምንቲ ተመሊሱ እሱ ቶርቸረር መከራ ዘወድቕ ዘሎ ንባዕሉ መሊሱ ከም ወሃብ ሰላም ወሃብ ፈጣሪ ኩናት ሲ ተመሊሱስ ከም ወሃብ ሰላም ኮይኑ ቀርብ ከሎ ዋ ማን ከም መንግስትና ዝበሃል ዘሎ ደረጃ ሕጂ ወላ ካብ መንግስት ወፂና ወላ ካብ ሃገር ወፂና እቲ ስነ አእምሮው ኩነትና ግን ሒዝና ኢና ንወፅእ ሳታስ ተጸገም ዘላ ሕጂ ኣብ ስደት ዘለና ብዙሕ ሒደት ኣይኮና ስነ አእምሮው ደረጃና ግን ብልብናሲ ፈራሃቲና ብልብናስ እግሩ ክንስዕብስ ኣይንጸልኒና ብልብናሲ መን ከምኡ ክንብልሲ ኣይን ኢና ንደሊ ብልብናስ ሕጁን ንሱ ንሽግርና ክፈት ሓልና ኢና ንናፍቕ ምክንያቱ ብስነ አእምሮዊ ክሳይና ተወቂዕና ኢና ከም ህዝቢ ይዛረብ ዘሎ ሓደን ክልተን ከይበልኩ ከም ግብረ መልሲ ቃነ ዝኩሉ ንሪኦ ዘለና ምፍልላያት ገለመለታት ትፋሕ እንዳበለመት እሱ እንታይ ብሎ በእንግሊዝ ኮሌክቲቭ ትራውማ ብሎ ሓባራዊ ወይ ማሕበራዊ ስነ አእምሮዊ በሰላ ይባሃል ሕጂ በሰላት ናይ ስጋ መቸም ሽዑንዲ ገድፈካ ወይ ሃሪሙ ወይ ገለገሩ ገድፈካ እንዲ ስነ አእምሮ በሰላ ግን ኣብዚ ኸት ከይኺትካ ምሳኻ ዝነብር ሓደ ሰዓቤን ናይ ስነ አእምሮዊ ሓደ በሰላ ድማ እንታዩ እቲ ኣብ ንሓድ ሕድካ ከም ህዝቢ ዘለካ ምትእስሳር ወይ ድማ ትራስት ንዑ ዝበትኮ ንሓድ ሕድካሲ ብዓይኒ ምጥርጣር ጥራይ ከም ትረአ ትኾን ስለዚህ ንሽተይ ነገር ግብር ከነብል ከለና ቡንቡ ውቃዕ ምክንያቱ ትራስት የብልና ኣብ ንሓድ ሕድና ጠርንፈና ምትእምማን ስለዚህ ይብልና ኣብ ሓንቲ ነገር ክንበጽሕ እውን ኣይከኣልናን ዘለና ስለዚህ ኢልና ማለት እዩ ብድሕሪኡ ኣነንቶም ብፆተይና ኤሪትሪያን ኮሚኒቲ ኮኔክሽንስ እምበር ዝወሰደ ጊዜ ይውሰድ እታ ትራስት ፋክተር ወይ ድማ እታ ምትእምማን ትበሃል ረቋሒ ኣብ ንሓድ ሕድና ከም ሓድሽ ከም ፈለማ ኣሃዱልና ኣብ ኣቕትነት ክትክእል ኣለዋ ብንእሽተይ ነገር ያጅመር ልክዕ ከምዚ ዓብ መርበብ ክትሰፍኽ ኣለኻ ብንእሽተይ ገመድ ትጅምራ ንእሽተይ እንዳቆፀርካ ዓብ መርበብ ክትገብሮ ትጅምር እታ ትራስት ፋክተር ወይ ድማ እታ ረቋሒ ናይ ምትእምማን ብንእሽተይ ትጀምር እሞ እሳ እንዳተሃንፀት ናብዚ ዓበየ መድረኽ ክንከይድ ኣለና ተባሂሉ ከምኡ ንክንገብር ድማ ኣብ ንሓድ ሕድና ካብ ፖለቲካዊ ብሃይማኖታዊ ብካልእ መድረኽ እንጠማመት በቲ ኒድ ወይ ድማ በቲ ዘድልየና ድሌታት ብዘይ ንተሓጋገዝ መን ምዃኑ ብዘይገድስ ወዲ መን ምዃኑ ብዘይገድስ ካበይ ናይ ዓዲ ናይ እምነት ምዃኑ ብዘይገድስ ንሓድ ሕድና ክንተሓጋገዝ ንጀምር ኣብ መጀመርያ ጠርጣራ ክፈጥር ሩድዩ እቲ ዕዮ እናለገበ ምስከደ ግን በብንእሽተይ ከም ቁፃር ብቁፃር ተቋፃፂረንሲ ዓብ መርበብ ክስራሕ ተኽእሎ ኣለዎ ካብ ዝብል ተበጊስና ኢናቲ መዘና ስልጠና መዛኖ ኣማኽርቲ ብድሕሪ ድማ እቲ ማሕበራዊ ናይ ሓዳር ናይ ገለ ዝበሃል ክስታይ ኣብኡ ዝጅምር ኣብ ስድራ ቤታት ኣብ ንሓድ ሕድና ኣብ ጎረባብትና ካብኡ ዝጅምር ካብ ዝብል ሓሳብ እያ ኣንውሐ ተንቲነያ ግን እሱ ትድሕረ ባይታ هذه إذاعة إرنا. هنا إذاعة إرنا الدولية. حراي يغني لك براب قومنا باشي نأقات أم خوينو عدمن نأتي دسعب مساليم كوا خلاه ያው ኩላትኩም በአጋጣሚ ኮይኑ ክሳዕበት ዘለና ሓበሬታ ማለት እዩ ኣብ መጀመርያ ክል ዕድመታት ናይ 40ኩም ትርከቡ ዘለኹም ኣመጻጽኣኩም ድሕረ ባይታ ከኣቁርብ ተፈላለየ ዓይነት ኮይኑ ረኺበ ማለት እዩ እዚ ክብል ድኽኣልኩ ያው ሰሊም ኣብ ድበዝሕ ዕድሜኻ ኣብዚ ከተማ ስቶክሆልም ወይ ካብ ስዊድን ኢኻ ሓሊፍካዮ ብዙሕ ግዜ ግና ብዛዕባ ባህሊ ቅዱስ ምንባርካ ድፈልጥ ኣነ ባህሊ ክብል ከለኹ ክልተ መቂልና ክንሪኦ ንኽእል ኢና ማለት እቲ ውልቃዊ ባህሊን ልምድን መነባብሮ ናይቲ ህዝቢ በቲ ሓደ ሸነኽ ከም ዝኽሰምዖ ፀናሕኻ ከኣኒ እቲ ቀንዲ ናይቲ ሕብረተሰብ ፀገም ክብሪ ኣብ ክተቕሶ ፀኒሑ ከምኡና በኣሽ ከዓ ማለት ኣብ መንጎ እምነታት ዘሎ እቲ እምነት ደይኮነ ፀገም ናይቲ ወላ ብሃይማኖታዊ መልክዕሲ ግና እቶም ኣብኡ ድዋስኡ ዘለዉ ምዃኖም ክገልጹና
ፈቲኖም እዮም ስለዚ ንስኻ ካብዚ ናትካ ትዕዝብቲ እዚ ኣብ ስደት ዝጸንሐኻሉ እዋናት እንታይ እዩ እቲ ቀዲ ኣብቲ ሕብረተሰብ ዝረኣየካ ጸገማት ብፍላይ ብደረጃ ባህሊ ናይ ባህልን ልምድን ናይ ዝነብረሉ ዘለና ኤውሮጳን ባህልን ልምድን ናይቲ ሒዝና ንመጽእ ዘለና ክተጋናዝቦ ከለኻ ታሕራይ ጆን ኣቐዲመ ነዞም ኣያታተይ ጽቡቕ ሌላ ብሎም ዝሓርካ ንኣኻ የመስግነካ ዝባይታ እዚ ድሕሪ ክንደይ ተመኒና ኣይናረኺብና ኣብዚ ከምዚ ኢልካ ክንቀርብ እቲ ይኣክል ዝበሃል ዘሎ ሲ ንዓና ሲ ተፊኢናዮ እቲ ይኣክል በዚሕና ሲ ተተፊኡ ግዜ ወሲዱ ኣነ እንታይ ክብል ምስ ደለኹ ካብዞም ብፆተይ ኣሕዋተይ ተፍልይ ዝበለ ብክልተ ክመቕሎ ምስ ደለኹ ነይረ በቲ ናተይ ዓቕሚ ገለ ጌጋ ተገይረኻ ኣያታተይ ኣለኹም እርም ኣብሉኒ ብክልተ ሓሳብ መረዳእታ ክፍትን እየ እቲ ሓደ እቲ ቁኑዕ ሓሳብን እቲ ፀቓጢ ሓሳብን እጂ እንታይ ክገብር ደለ ነቲ ፀቓጢ ሓሳብን ነቲ ቁኑዕ ሓሳብን ካብቲ ስጋ ፍጡር ናይቲ ፍጡር ስጋ እሞ ነውፃዮ ብሓሳብ ጥራሕ ነውፃዮ ሕጂ በዞም ክልተ ክዛረብ ይደሊ ፀቓጢ ሓሳብ ክንብል ከለና ሲ ተዛሪቦም እዮም እዞም ብፆተይ ገሊፆም እዮም ግን እቲ ፀቓጢ ብእሸት ሓሳብ እንታይ እዩ እቲ ናቱ ዕላማ ወይ ከዓ እቲ ናቱ ታርጌት ተልና ሲ ምፅቃጥ እዩ ነቲ ቁኑዕ ሓሳብ ከመይ ጌርካ ትደፍኑ እዩ ሕጂ እዚ ፀቓጢ ሓሳብ ንሕና ከም ኤርትራውያን ኣይፈለጥናየን ፀኒሕና ዋላ ኣብቲ ድሕሪ ኢልካ ኣብታ ሃገርና ከይድ ከለኻ ብኡ ዝዓበና ሰባት ኢና በቲ ፀቓጢ ሓሳብ ዝዓበና ሰባት ኢና ካብ መሰረቱ ሕጂ እቲ ሓደ ሳይድ ናቱ ክንሪኦን ክንዋስኦን እንታይ ዝበሃል ክንላመዶን ዕድልን ታሽምን ኣይረኸብናን ሕጂ ደገ ምስ ወፃና ተፈለጥናዮ እዩ እዚ ፀቓጢ ሓሳብ ኣበይ እዩ ዘሎ እንተኢልና ኣብ ኩሉ እዩ ዘሎ ኣብ ኩሉ እዩ ዘሎ መዓልቲ ህይወትና ኣለዉ ኣብ መዓልቲ ኣብ ዝገበርናዮ ለይትን መዓልትን ምሳና እዩ ዘሎ ብኸመይ ደኣ ክትገትኦ ክበሃል እንድሕር ተኻኢሉ ከዓ እቲ መግትኡ እቲ ቁኑዕ ሓሳብ እዩ ዝገትኦ ኩሉ ግዜ እቲ ቁኑዕ ሓሳብ ንዕኡ ኩሉ ግዜ እንዳተቃረኖ እዩ ዝኸይድ ከምዚ ክብል ከለኹ ቁርብ ከገልፃቶ ኮይነ ሓደ ነገር እስኻ ንሕና ከም ፍጡራት ኣነ ብናተይ ክብል ከም ሰሊም ሲ ካብ ድፍጠራት ሒዘስ ኩሉ ግዜ ከምዚ ኣባቐሺ ክብሎ ፀንሐ ኣብ ውሽጥና ስምዒታትና ኣለዉ ንዓና ዝድርኹና ድሌታትና ስምዒታትና ከምቲ ክንኮኖ ንደሊ እዚኦም ክንክኡ ከለዉ ኩሉ ግዜ ልክዕ ከምዚ ኮንታተረ ዝሓስካ የሳቅዩኸ የሳቅየካ ኩሉ ግዜ ኣንፃር ሓሳብካ ክትከይድ ከለኻ ኣንፃር ድሌትካ ክትከይድ ከለኻ ኣንፃር ኩሉ ግዜ ምልክት እንዳሃብና ኢና ንኸይድ እዚ ጌጋ እዩ ክትብል ከለኻ ኣብ ባህልና እንተመፂኻ እዚ ጌጋ እዩ ተባሂልካ ካብ ንኡስ ዕድመ ትሒዝካ እቲ ዝመፃና መልሲ ንፈልጦ ኢና ኩላና ንለልዩ ኢና ካብ ሱቅ በል ኣይሓልፍን እዩ ማለት እዩ እዚ ከመይ ገይሩ ይማዕቢሉ እንተኢልና እቲ ኩነታት እቲ መግዛእቲ ምክኒት ክንብዎ ንኽእል ኢና መግዛእትታት ነይሩ ገለገለ ክንብል ኢና ግን ካብ ሃገርካ ምስ ወፃኻ ኣብ ሓደ ሰላም ዘለዎ ሃገር ምስ በፃሕካ ክትመዛዝን ኣብ ትኽእለሉ ግን ሽዑ እዩ እቲ ግጭት መፅኡ እቲ ሽግር ዝመፅእ ኣብ ዘይትፈልጦ ኣብ ዘይተዓልም ካሎ ኣብ ዘይለመድካዮ እሞ ርኢካዮ ዳሲስካ ዘይትፈልጥ ሓሳባት ቁኑዕ ሓሳብ ከም ዘሎ ኣብዚ መፂኻ ምስ ተላለኻዮ ብጣዕሚ ደሰንብድ እዩ ደሰንብደካ እዩ ነዚ ከመይ ጌርካ ኢኻ ምስ ነብስኻ ከተዋህዶ ኣዝዩ ግዜ ዝወስድ እዩ ኣዝዩ ግዜ ዝወስድ እዩ ቀሊል መስለና ንሕና ከምዚ በቃ ናፃ ሃገር ዓዲ ናፅነት መፂኻ ኢልካ ድሪቶ ትቕየር መስለካ ቅድሚ ምቕያርካ ዘሎ እንታይ ዝበሃል ድፊት ስቃይ ነቲ ሓሳብ ከመይ ጌርካ ክትሓፅቦ ካብ ሓንጎልካ ክትልብሶ ዘሎ ድፊት ብኩሉ ዋላ እቲ ሕብረተሰብ ሓድሽ ሕብረተሰብ ድዩ ካብቲ ናትካ ሕብረተሰብ ድዩ ካብ ኩሉ ኣዝዩ እቲ ፀቓጢ ሓሳብ እንዳፀቐጠ ንዑ ክትፍንድው እስኻ ከም ሰብ ከመይ ኢኻ እዩ ዝሓተካ ሕጂ ኣነ
ኣብዚ ዓዲ ዋላ ብንእሽተይ እንተመፃኹሲ ብዙሕ ነገር ናይ ዓዲ ጓና መፂኻ እቶም ኣብዚ ዝፀንሑኻ እቲ ባህሊ ናይዚ ዓዲ ባህሊ ኣተሓሳስባ ናይዚ ዓዲ ከመይ ዝሓስብ ድሕር ኢለ ክዝክሮ ከለኹ ይድንፅወኒ ነይሩ በርከ እቲ ፀቓጢ ሓሳብ ንዓና ከመይ ገይሩ እዩ ሰሪሕና ንኩሉ ነገር ኣቃሊልካ እንደገና ከዓኒ ከምዚ ትንዕቆ በቃ እቲ ዝገብርዎ ዘሎ ተስተናዕቆ ቀሊል ጌርካ ትሪኦ ተስተናዕቆ እዚ ግን ካብ ምንታይ እትልካኒ ካብዘይ ምፍላጥ እዩ በቲ ፅቡቅ እንዳስተናዓካ ትኸይ በቲ ገለስ እንዳስተናዓከ ተቃልሎ ተካፍኡ ሕጂ እዚ ካብዘይ ምፍላጥ እዩ እቲ ግዜ እናወሰደ ክኸይድ ከሉ እንዳተምሃርካ ሕቕ እንዳበልካ ክትከይድ ከለካ ግን ናፍቲ ፅቡቅ ናፍቲ ፍትሒ ዝበሃል በዚ ሕጂ እዋን ኣዘራርባ ናብኡ ገፅካ ክትከይድ ከለካ ግን ይፍለጠካ ነብሰን ስጋኻ ይቅንጥጥ ድብል ፍርሃት ኣሎ ናፍቲ ፅቡቅ ንክትከይድ እንዳፈራሃ ኢኻ ትቕየር እንዳፈራሃ ክትቅየር ክትጅምር ከለካ ከዓኒ መን እዩ ዝኸፍአካ ተልካኒ እቲ ናትካ ሕብረተሰብ ክኸፍአካ እቲ ናትካ ሕብረተሰብ እዩ ቀዳማይ ፀላኢኻ መን እዩ ተልካኒ ኣነ መን እዩ ፀላኤ ተልካኒ ኣይተሓዝለ ሕጂ እስኹም ኢኹም ንዓይ ፀላኤ ንዓኹም ከዓ ኣነ ፀላኢኹም ስለ ሰብ ናፍቲ ፅቡቅ ክቕየር ከሎ ስለምንታይ ኢና ክንኽእየር ዘይንገድፎ እንተልና ስለ ዘይንፈልጦ ስለ ዝኾነ ተሰሓሓብ ጥራሕ ዝኸውን ተሰሓሓብ ሕጂ እዚ ካብዚ ንክትወፅእ ዘሎ ግዜ ዝወስድ ግዜ በሊዑ እዚ እቲ ግዜ በሊዑ ሕጂ ኣነ ከም ንእሽተይ መፅአ ኣብዚ ብዙሕ ነገር እዚ ብፍላይ እዚ ፀቓጢ ሓሳብሲ ኣብ ግዜይ ኣብ ንእሱ ዕድመይ ምዚ ፀቓጢ ሓሳብ ኣብ ሃገርና ዝኸይድ ዘሎ ሓሳብዚ ስጋብ ሕጂ ዝዕድመይ ዝተቃሊሶ እየ ሙሉእ ዕድመይ ዝተቃልሰ እየ ግን ኣይተንበርኮኩሉን ኣብ ውሽጢ ከለኹ ዝተቃሊሶ እየ ግን ኣይተንበርኮኩሉን ከንበርክኸኒ ዕትን ከሎ ኣነ ከዓኒ ኣይፋልን በቲ ተሓሳስበ ኣይፋልን ንሱ ከዓ ብኸመይ ኢኻ ኣይፋልን ትብል ንስኻ ዝደለኻዮ ኣብቲ ውሽጢ ኮይንካ ክትገብር ምስትኽእል እዩ ተግባራዊ ምስተርኢ እዩ እቲ ተግባራዊ ጌርካ ክተሪኦ ከለካ ነቲ ፀቓጢ ሓሳብ እንታይ ይገብር ፀቓጢ ሓሳብ ተይልና ከዓኒ ንሱ ከዓ ደስ እንተዘይልዎ ነቲ ናትካ ሓሳብ ደቕሶን ከስተንዓቆን ይፍትን ማለት እዩ ብከምዚ ኣዚና ኣብ ጉዕዞና ፋሕፋሕ እንዳበልና መፅእ ድሓር መልክዕካ ይፅኢረካ ፀቓጢ ሓሳብ ቶታሊ መልክዕካ ይፅኢረካ ካብ ስጋኻ ይድፈልየካ ኣሽንኳይ ካብ ሰብሲ ነታ ናትካ ስምዒትካ ገለሲ ካብቲ ነብስኻ ክፈልያ ዝፍትን ፍልይ ዘብላ ስለምንታይ ፅባሕ ንግሆ ንነብስኻ ምእንቲ ክትጭክን ኣላ ንነብስኻ ጨኪንካ ድሕሪ ሰብ ንነብሱ ክጭክን ተጀሚሩ ተወዲኡ ህይወት የለን ማለት እዩ ብዛዕባ ህይወት የለን ምንባር ትርጉሙ እዩ ዘጥፍኦ ምንባር ትርጉሙ ስለ ዝጠፍአ ንሕና ስጋብ ሕጂ ወጠጥ ክንብል ፀኒዕና ኣራይ ሰሊም ኦኬ ቀኒየለ ኣብዚኣ ደው ከብለካ ሞ እንታይ እዩ እዚ ክትገልጾ ፀናሕኻ ብተመሳሳሊ ኩነታት ማለት እዩ ወላ ማለት ፀቓጢ ሓሳብ ካብ ውሽጢ እንተኢልና ወላ ምስ እምነት ወይ ምስ መንፈስካ ክትሓዝ ክእል ኸውን እዩ ብደረጃ ነቦይ ቀሺ ድመለሶ ቁኑዕ ሓሳብ እውን ካባኻ ካብ ውሽጢኻ ክምንጩ ይኽእል እዩ ብደረጃ ፍልጠትካ ወይ ተምሃርካ ክኸውን ይኽእል እዩ ካብ ምስማዕ ዝረኸብካዮ ማለት እዩ ከምኡውን ክብሪ ኣቐዲሙ ይፀቕጦ ይዛረበሉ ነይሩ ማለት ከመይ ኢልናሲ ናብዚ ዓይነት ክትጠቕሶ ፀናሕኻ ኣሉታዊ ዝኾነ ኣገባባት ከም ዳእተና ኢሉ ማለት እዩ ሕጂ ብተመሳሳሊ ኩነታት ግን ሕጂ ተመሊሰን ሰሊም ሓደ ሕቶ ክሓተካ ንሱ ከዓ እንታይ እዩ ሰለስተ ናዞም ኣጋይሽ ማለት ኣነ ይመርሕ ኣለኹ መደብ ክብሪ ኣብ ከምኡውን ኣበይ ቀሺ ድሕሪት ኢና ንኤውሮጳ መፂና እዚ ኣብ ኤውሮጳ ዝፀንሐና ሕብረተሰብ ግን ማለት ወላ 30 ዓመት ይግበር 40 ዓመት ይግበር
كابتن إحنا بإرترا نفولتو صنحنا حبرتسب فتصوم أيقادون أيرغبني بوزح درجو أيقادوني مس نفسه أصبيقو تبقى حبرتسبي نزمه دون إنفاكت خزاربلو خلاه قدالو خلاه مسبيك أشون حجي خمسهم كله بزي مغنيات أيكون كنا مزيو مالسي كمزي فرات إغزابير ولا إمانو يتؤمنو نزبز حساب اللو أبزيجن بفوت ما يتري إلونيها زي حجي أبي جاني نزر دلو مسلكا خمسة عن تيدو الكوخا أبتين هاتكم دمس أخم لعدم أزيز أن حبرت سبي زلو ستيل كساب حجون أبقل إخبابي نسيل شجرنا زلو أنت أيتم مغنيات يدو لك مالتيس أنت أيتم مغنيات ناو أو دي قدلو مالس نايت حبرت سب حزني دمس أنا ويد ما نايت تراي كونن أمون قد مع بلا حدا نجر له هو هجي تيزمع بلن تاي مسلك سب جره خلو حدا قداي زي صقات حسب كم تينس زدليو يسرحنا أبدك هجي أبيك متأكد هذا اللي بزح كافتي of course إرتران أصلنا توصيدا وزياء ولا بتخوف من قد يخون دامبر مزياء سقطت تسعن حدن ودينا هنا تندحري دلو تاريخ كنتم فهماني صبا يكونن كم دلو كأبي دلو بناتي بديد كاب دحريو زلو جد انتهي كوينو تلكاني اتقدمي ناس ند نبره تحساسبا التهزب دحاسبو زنبره كل سب بقره خلو انت اذا حاسب نيرتلكاني حنتي علامه عليه نسغاني يرترا ناصا نوزا ابزو وشتي كمزي كبغس كلو جن اتسب دخون يخون تتباهلو يزغبر نيرو سلامتاي حبرت نيرو زي فقد نيرو تحللاي نيرو راح يفترى ناصاتو تقلنا انت تباهل سلازخيد نيرو جن هذا نجر نحنا زي نفولطو زي نريو زنبرنا ولا افتشعو نستان نيريو جن بتصبو حساب غيركا نتي حمق نتصقات حساب يصق سلازنبري نيرو يتبع ستات ولا قال جن كمزي حجي بلوخ يلز وصا ايكون نيرو افتشعو اوان زي بتحت تسرحلو زنبره زي صقات حساب بيسرحلو زنبره كلها ناس تبعلنا لهم لمتاي لك اتي كوبي افتي ميراز جبر نبره كوبي ناتينا بخاز مص كل غزي كوبي اني لك كمزي نحدا ነገር دقيمካ تزاربو كل غزي خفت اوريجينال وسيتካ كوبي تغبر كلها اسخاي كونغان كل غزي زي مسولي خاتمز مالت كاي كونن بتزولو طرحها تصانعني اخات قيد زخونه يكون يمصاخه كم دلاتا اخ فخر دي تكون قالت تكون بقامز ناغبرك اخات قيد ግን እቲ ድግበር فخر اب ميدان እቲ ዝግበር فخر اب دغ ኮይንካ ትገብሮን ግን ክልተ በበይንሩ እዚ ይስኻኒ ነቲ ሰብ ቁርብ ኦምሩ ጠዊዎ ሓሳብ ተሓሳስቦ ጠዊዎ ቀልጢፍካ ከምዚ ሓደ ሰብ መጽኡ እፍና ቢሉ ከም ድልዮት ዝገብረካ በቲ ቃላትን በቲ بسمعت ناي حزبي تقولي تفتصمو ابو بصيح حجي اتتصقاطي حساب وشت ان اتسرحلو كله تحزب ግን ኣብ ካለ ኣብቲ ጽቡቕ ተታ ሒዙ ስለዝነበረ ይኸይድ ነይሩ ግን ነቲ ነዚ ሕጂ ዘለናዮ ንኽንከውን ሽዑ ተሰሪሕሉ ድቁስና ከለና የተሰሪሕሉ እቲ حسابات كله ሽዑ ተጠምጢሙ ሽዑና ተነቢብና نحنا كم سبات تنبينا عبدليتو خبرنا كم دخل تصقاط حساب انبيبو اصنعي ودينا اب تكبار كاني እንዳ ነገረና ይመጽኡ ሁሉ ጊዜ በትዝ ነገረና እንዳ ተጽቃጥና ይና መጽና በትዝ ነገረና እንዳ ተጽቃጥና ይና መጽና አጂ አነ ሓንቲ ኣብነት ክበካ ኣብ ትሽዑ ዝነበረ ፍቲ ናይ ቃልሲ ሃገር ናጻን ምውጻ ብዙሕ ነገራት ኣለው ዘይነስተውህለሎም ኣብ ዘረባታት ድወጹ ከምዚ ዓወትና ሓፋሽ ትብል ገለ ትብል ብዛዕባ ስዋኣት ትዛረብ ገለ ትዛረብ እዚ ግን እንድሕር ሕስብ ኣቢልካዮ ንሕና ከምኢልና ክንዛረብ ከለና ንዓና መእሰሪ ዳኣሉ እምበረይ ንሕና በቶም ከምኡ ገይሮም ዝሓለፉ ስምዒት ተቢሉ ይኮነን ግን በቶም ቃላት ጌርካ ነቲ ጽቡቕ ሓሳብ ነቲ ህዝቢ ዘለዎ ጽቡቕ ሓሳብ ከመይ ጌርካ ተኣስሮ መእሰሪ
ሕጂ ገለገሊኡ ሲ ኣነ ነገረካ ድሕሪ ኢሎ ዝክሮ ክለዎስ ኩሉ ግዜ ዘረባታት ተወዲኡ አሁን ሓፋሽ ክበሃል ከሎ ኣይርድአኒ ነይሩ ዋይ ኣይርድአኒ ነይሩ ስለምንታይ ኢኻ ከምኡ ትብል ግን ስለምንታይ ዓወት ንህዝብና ዝብል ቃልሲ ይርዳእካ ነይሩ ኣይርድአኒ ነይሩ ስለምንታይ ብየናይ ከይተረዳእካ ትብሎ ኣይብሎን ነይረኻ ማለት ታሽሙ ገብር ነይረ ዋይ ስለምንታይ ብል ስለምንታይ ሲ ዋላ ሓንቲ መረዳእታስ የብሉ አሁን ሓፋሽ ትብል ኦኬ እቲ ከምኡ ኢሉ ዝሞተ ግን ህይወቱ ይበጅ ንምንታይ ይበጅ ኣሎ ይፈልጥ ኣሎ ትርጉም ዘለዎ በቲ ቃላት ገይሩ ሕጂ እንታይ ደሪአካ እዚ ቃላታት ብቃላታት እዩ ህዝቢ ኤርትራ ጠፍዩ ብሓደ ብደርፊ ድዩ ብገለ ድዩ በዚ ኢሉ ኣንበረ እቲ ሰብ ኣዝዩ በቲ ንሱ ዝደልዮ ዝሓስቦ እንተዝኸውን ነይሩ ምናልባሽ እቲ ናፅነቱን ቀልጢፉ ምስ መፀ ነይሩ ግን ኩሉ ግዜ ዘዳናጉዮም ነገራት እቲ ፀቓጣ ሓሳብ ከም ድሌቱ ክገብረካ እንተኮይኑ እንዳዘናጋዓካ እዩ ዝኸይድ ንዓናኻ እንዳዘናጋዕና መፅኡ ሕጂ ኣብቲ ውሽጢ ጉዕዞ ግን ይፍለጠካ እዩ ነገራት ቁኑዕ ከምዘይኮነ ይረኣየካ እዩ ግን ኣብቲ ሽዑ እንታይ ነይሩ ዓብ ፀቕጢ እቲ ዝበዝሐ ህዝብካ ትርኢ ነርካ ማለት እዩ ኣነ ፍሉይ ሓሳብ ተመፂሉ ኣብ ሓንጎለይ ኩሉ ሰብ ኣክሰፕት እንዳገበሮስ ዋይ ኣነ ንበይነይ ክፍለ ድብል ሓሳብ ነይሩ እዚ ሓሳብ እዚ ከዓ ንኩላና ወዲእና ኣነስ ከመይ ገይረ ክፍለይ ኩሉ ሰብ እንዳበልካ ሕጂ እዚ ወንዲ ከምዝን እንዳላሓኸ ኮይሉ ልክዕ እቲ ናፅነት ምስ ወፀ ግን ሽዑ እቲ ብሩህ ገፁ ተሪአና ጀሚሩ ብኸመይ ከም ዝጥቀመሉ ውፅእ ምሰለታ ናፅነት ከዓኒ ስርሑ ርኢናዮ ማለት እዩ እዚ ካብ ንስኻትኩም ክትዛረቡ ፀናሕኩም ኣኪበ መወዳእታ እንታይ ኢለ እቲ ፀገም ናይቲ ሕብረተሰብ ብሓፈሽኡ ተረዲእና ኣሎ ኣበይ ደረጃ ስለምንታይ ናብ ዝበፂሕና ብተፈላለየ መልክዕ መፂና ኣለና ኦኬ ሒደት ብዛዕባ ባህልና እውን ኣይተዛረብና ንኣብነት ካብታ ናይ ሰሊም ዝተዛረባ ሓንቲ ነገር ነይራ ገለ ጌጋ ከም ዘሎ እናተረዳእካ ከሎ ግን እቲ ዝበዝሐ ህዝቢ ስቕ ኢሉ ስለ ዝኸይድ ዘሎ ንስኻ እውን ተኸቲልካ ትኸይድ ኢኻ ከምዚ ምስ ህዝብኻ መዓት ዳርጋ ገዓት ዓይነት ስቕልካ በቃ ህዝቢ ድበሎ ይኹን ገደልካ ዝትኸዶ ማለት እዩ ሕጂ ኣብ ከምዚ ኩነታት ኢና ዘለና ሕጂ እውን እሞ ከመይ ጌርና ኢና ሓራ ክንወፅእ ዝብል ሓሳብ እዩ ትቐንዲ ደገድስ ሕጂ ከመይ ጌርና ኢና ንቕድሚት ንኸይድ እሞ ናብቲ ኩንነት ንመፅእ ንዝብል ሕቶ ብናትካ ትዕዝብቲ ክትነግር የደልየ ኦኬ ግርም ኣነ ብውልቃዊ ስጉምቲ ዝጅምር ኢለ ዝኣምን ማህተማ ጋንዲ እንታይ ኢሉ ኣሎ እቲ ለውጢ ትኽትሪኦ ትዘሊ ለውጢ ንሱ ንስኻ ኩኖ እዩ ዝብል ሕጂ መቸም ብትንታነ ክትዛረበሉ ቀሊል እንዲ ግን ናብ ለውጢ ንኽመፅእ ተቐዳመይቲ ለውጢ ዘድልዮ ኣነ ብኸመይ ኢምፓክትድ ኮይነ ወይ ብኸመይ ተፀልየ ኣለኹ ከምዚ ሰሊም ዝበሎ ኣነ እውን ክገልፆ ዝፈትዮም ክባቐሹን ብእምነት መንፅር ዘርኣይዎ ብኸመይ ኣብ ምንታይ ኢምፓክትድ ኮይነ ዘለኹ እዚ መግዛእቲ ይኹን ፀቓጣ ሓሳብ ይኹን እዚ ትሮማ ስምዒ ኣእምራዊ ማህሰይቲ ሲ ኣብ ምንታይ እዩ ሒዙኒ ዘሎ ኣብ ምንታይ እየ ተወቂዐ ወይ ሰንኪለ ዘለኹስ ብዓይኒ ስነ ኣእምራዊ ኣተሓሳስባ እንታይ ንኸይገብር እዩ ኣሲሩኒ ዘሎ ናፅነት ንዓይ እንታይ እዩ ብኸመይ ከ ኣስተማቕሮ ኣነ ንባዕሊ ኢላ እያ ትጅምር ሽዑ ብኸመይ የካፍላ እዛ ንዓይ ዘረኸብኮ ሓርነት ስነ ኣእምራዊ ሓርነት ሲ ነቲ ብፃይ ብኸመይ የካፍላ and it grows ካው እንዳለኻ ይዓቢ ኣብ ሓሙሽተ ሰብ ከመይ ኢልና ንካፈላ ከመይ ጌርና ንሕልዋ ከመይ ጌርና ንዕብያ ከመይ ጌርና ከንኻልኦት ሰባት ነካፍላ ከምኡ እናበለ ከምዚ ሪፕል ኢፌክት ዝብሎ ብእንግሊዝ ሓንቲ እምኒ ኣብ ባሕሪ ምሰእተኻሲ ንእሽተይ ማዕበል ኮይና ንዓበየ ናብ ዓብ ነገር ክኸውን ዝኽእል ግን ካብ ውልቀ ሰብ እዩ ዝጅምር ኣብትኛው ኣይኮነን ዘሎ ትኽልወጥ ዘለዎ ነገር ብኣና እዩ ዝጅምር ኣነ እንታይ የኽልወጥ ኣብዛ መስርሕ እዚኣ ሲ ተኣነ ዝወስዳ ለውጥስ እንታይ እያ ሽዑ ንሓወይ ከመይ ገይረ ካፍሎ እናበልካ ክስታይ ትኸይድ ኣብዚ ተራ ናይ መሪሕነት ናይ
سرع زخونة تمرتن مهرون قال ما لبزح أبركتو خلوا خيلي جن أتخير خزارة بالله زدل أبزانة بزيا ناتي تران تايو نقول كلنا أنا بخميل وقت زغا أنا بسلف أويرنس ويدما أنا برئسة من صبرا ملسنا انبزا عملاختنا بكالوت كي نقوون حلونا عبينا نخلوت دما نلوت كنكون دما agents ويدما وكلتنا يلوت كنكون قبرنا أبتن زلو أنت محبر نجر أبتبدأ جزلو نجر نابلنا ندحر نخيد لنا خوي ناقل نتر تغكلنيا لوتي فلزينا نتبار غزلنا كال دمتي ينبر تمساسالي منقلي إساس ويدما زلو مريحنك يغيدنا بالكا كنا من حد كا تتصور تدازي تدخل كونكا يرأي كانوا تزمت زلو تتكي زلو زمت زلو خسايسي وا مو قال شم رأي يغير مبر سرعة خمس زلو ويخد المالتي زي سمع عين الترئير كانوا so خطرية ليو لوتسي قدم نسخة خنو إلى بوي جمر كومنا بلغا إذا عبي لي خسايسي زبور لك كم حدا محبر نعبي تقولوا نعبي زقم تاويو جزء وسديو نالوات سويزا سلكينا ويد ما قلتيخنا ناب عابلو تخنك نصبن دلزلنا جن أقارج زلوا أي مثلاً أقارج ما قد زلوا أي مثلاً تلوتي بانا يجمر إرنا هنا إذاعة إرنا الدولية. ካህን ናይ ቤተ ክርስቲያን ምዃንኩም መጠን ባእሺ ብዙሕ ተቃሊስኩም ኢኹም ኣብ ዝሓለፈ እዋን ኣብዚ ዘሎ ሕጂ ምንቅስቃስ ተራ መራሕቲ ሃይማኖት ብዙሕ ምዃኑ ይግለጽ እዩ ከመይ እዩ ትለውጥ ክመጽእ ብወገንኩም ኢልኩም ተሓስቡ ንስኹም እሺ የቀኒለይ ስለዝሃብካና ዕድል بقدامነት አንተ በይስ አንተ ተሓቲትካ ነርካ ንዓ ምስዝያ ከተሓዛደድ የለኹ ኣሞንጎ ዝህጅ ዘሎ ወለዶን ኣሞንጎ እቲ ናይ ቀደም ወለዶን መጀመርታ ክልተ ነገር ኣሎ ተፈላለየ ነገር ማለት እዩ ቶም ናይ ቀደም ወላ ኣይመሃሩ ዝኾነ ይኹን ዝወሃቦም ዘረባታት ወይ ዝኾነ ዝሰምዑ ግን ከራጋጋጹ ናይ ምዝራብ ወይ ድማ ናይ ምድጋም ወይ ካናይ ምእማን ባህሪ ነበሮም እዚ ህጅ ዘሎ ግን ፊደል ተማሂሩ ዋላ أنا ديجر ولا هذا سقول سبعتي كم ترى مالتيو هجي سلمتا إنا نحنا كمزي كوينا كم حبرة سبعت متن ما راح تهاي مونت ويكاز ما راح تهاي مونت راح يكونون زخوني يكون سبسي انت ايكو كون زلو ناتو تارا أنا بزي يوروبكم أتصخر لخصي أبتي أرتر خل لغتو واسعة يرد نيرو يحتى تو نيرو زخوني أخي باتا كم متساقم يوقعد فنقلقلني راح حدا جزيه مالتي جيب زعبوخ نزارب كان تعيش مخوينو قل اتسب حتو خد حتى تنقل لغاسي سلام انت يتحتت على غاي فلتن قال سبات بعد من انت اخا خمسي تبتزل لغاي هجي حدا زي ما معبال كله وانا خلو حدا دما نحنا انت يعزبل عني يتهمسينا عينا يزبل قداتينا يزبل بقى بمولو تزبسي قداي يزبل يغلطاي تحزلي ناتي رؤيته سلازخونه قدن كزارب له علني مجمرتا ات منغسي وي دما اتساورا نتا سدرا بيتي فريسوا قصر حدا قالس مالت ولا نزم جزء قالسينا زبلو سباتون ባህልና ናትና ያታና ናትና ምንነት እንደርዳሪ ይخبሩ ኮይኖም ዲሞክራሲ ኾፋ ቢልናልኩም እንተበለና ናይ ቃልሲ ይቆረን ማለት እዩ منነት ናይ ሓደ ህዝብ ሲ ኣብ ናይ ህዝብ ኤርትራስ ኣብ ምክብባር ሰመርኮስ ኣይነሩ እተዓቢን እትንእሽተይን ዘለዎም ኣኽብሮት ሲ መጽሓፍ ቅዱስ ቆይፈ ብዙሕ ኣይብቡን ግን ምክብባር ኣለዎም ወብዙሕ መስጊድ ዘይኮን ይኽእል እዮም ግን ምክብባር ኣለዎም ኣብዚ ህጅ ሰዓት ግን ሙሉእ ሰብ ክዛረብ ክልቲኦም ሳለም ሓወይ ከምኡን ሰሊምን ክብርን ተዛረቦን ብዙሕ ነገር ዝተማሃርኮን ኣሎ እታ ቁፅሪ ሓደ ሲቀዳምነት ኣነን ለውጥ ከምጽእ ኢለ ሓስብት ኮይነሲ ንገዛ ርሰይ ክልወጥ ክኽእል ኣለኒ
ከምዚ ዝሪኦ ዘለኹ ዋላ ዝፍትሕ ዝሓትት ሰቡን ንገዛእ ርእሱ ዝተለወጠ ኮይኑ ይመስለኒ እንድሕር ዳ ንዓኻ ከም ፀላእ ዘየካ ኮይኑ ብስነ ሓሳብ ከመይ ተፈሊኻ ስነ ሓሳብ ስለ ዘለካ ከም ፀላእ ዘየካ ተዳ ኮይኑ ሃገር ኣይኮነን ስድራ ክትተክል ኣይከኣልን እዩ ካብ ውፅእ ወፃኢ ኣብ ፍቅርን ኣብ ሕድገዝን ዝተመርኮሰ ጉዕዞ እንድሕር ዳ ተመርኩሽና ኢና ንውጥ ክመፅእ ዝኽእል ማለት እዩ ብዓብዪ መጀመርታ ኣነ ንገዛእ ኣነ ፍልይ ዝበለ ኣረኣያ እዩ ዘለና ኣብዚ ነገር እዚ ካብ ተፈለማት ሒጀ ምስቱ ናይ ኢትዮጵያ ዘሎ ዝምድና ኣብ ተፈለማት መራሕቲ ሃይማኖታት ዋላ ተፈላለዩ ብፍላይ ሃይማኖታውያን ሰባት ክርስቲያናት ብምሉኦም ኦርቶዶክሶም ጴንጦኦም ዋላ ካቶሊኮም ብምሉኦም ተፈለማ ይቃወሙ ነይሮም ትዝዛረቡ ነበርኩ ንስኻ እንታይ እቲ ምስ ኢትዮጵያ ዝግበር ዘሎ ሰላም ማለት እዩ እቲ ሰላም ዘይኮነስ እቲ ብሽሙ ዝመፅእ ዘሎ ነገራት ማለት እዩ ቀዳምነት ኣነ ሰላም ክህልዎ እንተኮይኑ ካብ ስድራ ይጅምር ቀዳምነት ካብ መጀመርታ ካብ ፋሚሊ ሕጂ እቲ መንግስቲ ወይ እቲ ሳውራ ነታ ስድራ ቤት ይፍርሽዋ ነቶም ቆልዑ ይወስዶም ነቶም ቆልዑ ምስ ወሰደ ናቱ መንነት እዩ ዝህቦም እምበር ናይቲ ሃገር ወይ ከዓ ናይቲ ህዝቢ መንነት ኣይኮነን ዝህቦም እቶም ዝውለዱ ድማ ሓንቲ ዓባይ ሰበይቲ ነይረንሲ ብጣዕሚ ዘገርመኒ ሰብኣየን ብዙሕ ዓመታት ዝተጋደሉ ሓደ ወደን ሙሩ ተሃሪቡት ሓደ ወደን ስንኩል እዩ ከምኡ ተሰብኣየን መይተን ክበልዓ ከለዋሲ ኣክንዲ በስብ ኣብኡ ኣለዎ መንፈስ ቅዱስ ሓደ ኣምላኽ ዝብላስ ዓወት ንሓፋሽ እናበላ ይበልዓ ሳሊም ሓወይ ክዛረቡ እንከሎሲ ብጣዕሚ ንዕአን ክዝክር ፀኒሐ እንታይ እን ዝብላ ዘለዋ ዋላ ዝኾነ ብረት ዓወት ንሓፋሽ እንዳሕራይ እንታይ ትገብራ ኣለኸ ንሰርኮን ሓደ ግዜ በቃ ከምኡ ኢና እሞ ነርና ሕጂ ስለምንታይ ከምዚ ይግበር ነይሩ ቃልሲ ጥራይ ዲኸ ይካየድ ነይሩ ኣነ ንዝኾነ ይኹን ወንድም ውቃዕ ገለ ይብለይ ካልእ ምስ ታሪኻት ዝሞነ ንዓይ ዘገድሰኒ ናይ ሰብ ሂወት እዩ ቁፅሪ ሓደ ንኽነብር እንተዳ ኮይና ሰብ ኢና ከነድሕን ዘለና ሰብ ማለት ሲ መሬት ወይ ከዓ ተኣሽሚ ይኮነ ተቐንዲ ገዳሲ ሰባት ስለ ዝኾነ ኣገደስቲ ዋላ እዞም ዝድግፉ ይኹን ኣነ ንገዛእ ርእሰይ ቀደም እኮ ምስ ሃማማተ ይሰርሕ ነይረ ቀደም መንእሰይ ከለኹ ማለት ጁን መንእሰይ ዘለኹ ግን ኣብ ሽዑ ግዜ ከይተረድአካ ትዛረብ ግን ሰባት ክዛረቡ ከለኹ ስለምንታይ ዘየርድአካ ሰለምቲ ሰባት እንድሕር ዳ ተኣሲሮም ሓደ መራሒ ሃይማኖት ኮይኑ ንኣብነት ፓትርያርክ ተኣሲሮም ኣለዉ ፓትርያርክ ተኣሲሮም ከለውስ ኣቕሽቲ ዲያቆናት ኣይተኣሰሩን ክብሉ ትሰምዕ ማለት እዩ ሕጂ ዝኾነ ፀገም ዘጓነፈ ነገር ኣሎ ኣነ ንገዛእ ኮምትናተይ ናብኡ ክምለስ ምክንያቱ እቲ መልሲ ኮይኑ ኣይስምዐኒ እሱ እዩ ማለት እዩ ቀዳምነት ብዛዕባ ፍርሃት ትዛረቡ ነርኩም ፍርሕሎ ብዙሕ ሕብረተሰብ ዝብል ትዛረቡ ነርኩም ይሰምዓኩም ነይረ ኣብቲ ሕብረተሰብ ፍርሕሎ እዚ ፍርሒ እዚ ዘምፅኦ ግን ሓጢኣት እዩ ምክንያቱ ዝኾነ ይኹን ሰብሲ በታ ዝኣምነላ እምነት ናብ ኣምላኽ ቀሪብስ ብሓቀኛ ልቢ ይኮነን ዝመላለስ ዘሎ ኣብቲ ቀዳማይ ዮሃንስ 4:18 ፍርሃት ስቃያ ተምፅእ ይብል እቲ ዘፈርህ ከዓ ብፍቅሪ ፍጹም ኣይኮነን ይብል ፍርሃት እንድሕር ዳ ኣሎ ከፍቅር ኣይከድን ያኔ እታ ፍጽምቲ ፍርህ ግን ንፍርሃት እንታይ ትገብራ ተባረራ እያ እንድሕር ዳ ኣነ ንሓቂ ናይ ዝገየር ሰብ ኮይነ ፍርሃት ኣምላኽ ኣለኒ ፍቅሪ ሰባት ኣለኒ ፍቅሪ ሰባት ስለ ዘለንካ እሳቶም ክጭፍጨፉ ክበኹ ይኸሎ ሙሶኦም የዘነብዕ ስለምንታይ እየ ዝብል ስለዚ ኣብታ ፍቅሪ ይብል ፍርሃት የልቦን ይብል እጅ እንታይ ክብል ደልየ እዚ ሕብረተሰብ ፍርሃት ኣለዎ ዶ ጥራይ ፍርሃት ኣይኮነን ዘሎ ወይ ተሓዘለይ ተበላፅነት ዝበሃል እውን ኣሎ ተበላፅነት ዝበሃል እውን ኣሎ ገለገለ ሰባት ኣነ ይረኽቦም ኣብ ኢሮብ ምስ መፃኹሲ ተፈለማ ኣነ ቀሺ ጥራይ ይቃወም ነይረ ኣብዚ ጣልያን ከለኹ ሕጂ ኣብቲ ፅርግያ ይሓድር ነይረ ገለገለ ቀሽቲ ግን ይረኽቡን እሞ በላዓናይ እስኪ ምሳና ሻኻ ነስተካ ይብሉን እዩ ወቅቲ ዝብሎ ዘሎ ቁኑዕ ምዃኑ እንዳፈለጡ ከለውሲ ንዓዶም ክኸዱ ክብሉ ግን እንታይ ይገብሩ ኣለዉ ዝሰባ እዚኦም ማለት እዩ ነዚ ነገር እዚ ይቃወምሉ ኣይድግፎን ሕጂ ሰብ ንሰብ ዘብሎሲ ካብ እንስሳ ንሕና ዝፈልየና ኢለ ዝኣምን ኣነስ ንገዛእ ርእሱ ሕልና ስለ ዘለና እዩ ክፉእ ናይ ምግባርን ፅቡቕ ናይ ምግባርን ሕልና ንኽፉእ ክንገብር ከለና ይሳቐ ውሽጥና ፅቡቕ ክንገብር ከለና ውሽጥና ይህደስ ማለት እዩ ስለዚ ካብቲ ሰብኣውነት ወፃኢ ዝወፃና ኮይኑ እዩ ዝመስለኒ እቲ ለውጢ ጥራይ ዘይኮነሲ ብዓባይታ ኤርትራ ትብል ሃገርሲ ክትህሉ ትኽእል እያ ዝብል ብዙሕ ነገራት እዩ ዘለኒ ኣነ ንገዛእ ርእሰይ ብዙሕ ነገራት እዩ ዘለኒ ብፍላይ በዚ ሕጂ ዝካየድ ዘሎ ማለት እዩ እንድሕር ዳ ንጆን ኣነ ዝድግፎ ኮይነ ንዮሃንስ ነዚ
كبري اندحر زدقف خوينا اندحر أنا سليم زدقف خوينا سلمتاي دقف الله فلت على أني انتي نمنتاي زدقف زلو خمتي كبر خماني زار ناس أنت سنتاي مالتي نعي تحرز السر كويني سبزغت كات كويني ناس أنتي بالله نحن أنا جزاء رسنا بصح هذه هاجر لنا دي هاجر يبلنا نكو هاجر سلزي بلنا أنا بزيز لنا هاجر سلزي بلو مبرويسهم أبعد عد تليان كندي من أسيات مسخنا وتدوي لهم زلوا زي كله خلوا كن هاجر لني الاندحر هذا يجرح كوين أنا مكون لايس انت يزبل أنني أشحات سبات ويكانوا ميلنا سبات أكيبكم داخل سبيتال نبنا يأمروا كي لا تسولنا خبلكم أي كيرني جن ولا أبو أمره وتسقم زلوا خويني سمعنا معلتي أمره وتسقم الله منفساو الشجر الله نجزاء رسوت حزبي يتمنجس خمسون كله أكندي سوداناويانسي يبهال عني فلتني جنس منجستهم تركبنا مسبولهم إنجليزي حنصاب هدي إلنا أين نركبكم يلومهم يبهال صلوات جيرم تعيش مع جيرم هادي يملك سنة تقبل حزبي أرتلاقن زيونكم وصلوا زما بوتاتنا أنا سدراي حزباو جمباريا يتقدم أنا يبني رهج جن كم زبالة ومري لين إجزابير ناتي مقدم على يوتيوب جن تهزبي أكنت دعب إجزابير ويسقلت يقبر نيرو يمهلالا نيرن تنا ديتات ناسي ناتنت مسيا مستبه لقنا كنا بيت كريستيان زوجي سناب ترجع وجين شو إجزابير بهزبير ترى وجيه شو لبنا إجزابير كابجس هزبير ترى طويل شو عندهم مبزحات سبات يزارب نيرهم لب أملاخ كابز بإرترا يخوالا لابز هاجر برت سجل خمسي وميلهم بستأثر سبعة على سفر طبعا سلزي نايز كل شجر نقول له حتياتنا زمس أخويني مثلا معلتي كم دم زه الجزء اللي ولده نتحبر نتبهل أيفلتوني وا قال يوم كحاتهم كلهم بزعبة بتناتنا هيمانوت بناتنا بيت كريستيان زوجا نفسي لكن ميسر عامتها بيت كريستيان نازل برس منو ما يفلتون سئل كاتره هيجي ماني فري وانا زي قلتينا إتي أبسط أنزلوا بوليتيكا وحيلي كم تلك كبر زبلونا برز خونا بوليتيكا وحيلهم بس خلوا نات سيستم أجازة له نحنا غاني ناتنا سيستم كانت تعطوا لنا خميجرنا عينا كم مجزات خنا اللغة نخل كم مجزات خنا اللغة ندخل نخل تداخلنا غاني حسابنا أبتر بيزا خوف بينا نوتهم زي السماء معنا نجر كم حوات أنت ترضى رأينا علمنا كم صلاة خمس زرت تخيل سياس عبي سبعين تعنا خمان يقولون صباحك خيدي جن تاي وانت بنيركا هاجر كي تخيل نتها كم زبحال مسكم خصع كله حمور زلوا حسب زلوا أي بس ده تسب جل تزدقف سلام تاي تيلكاس قوام ده الرازي ولا خوينا حنت هاجر ينوح كم زلوا خردان الله قوام زي بالله أنت خوينا حنت هاجر سي وحسنا تابي له سياس أفورك ما يتصبح نبل نتهاجر سي بحقه مرحز غير سب أبتو قوام سي تنبرن سلزي الملوت ما مسأدري يكون نبع على تيارة راسي على قصالنا تالوادي زي قصالنا تزي نخرا قص عند حرنا خوينو قد نغرتهم زدبفون زلوم توب سلازي توم تارا مرحت هايمانوت زبلت دا خوينكا انا حدا مرح هايمانوت اب انترنت مصيو وياب زخوني اكل سلازبله نزينا عيا خالي يكونن توم مرحت هايمانوت حقنياتات عند حرنا خوينا بمولنا تاكيبنا نتحبرت سب حدا ملأختهم حلال حلنا أرثوذكس بينهم كاثوليك بينهم بروتستانت بينهم مسلم بينهم زي كوني بحبر هناك نحبر شجري زلنا نحنا نحبر صقم عندنا زي حبر صقم نختلوا لنا دم حبرهم ملأختخن كنا محلال في جبنا حبرهم ملأختخ بيقرن يفتحت كم يجيركا نتهاجرنا بنورهم بلاس توم زقاف زلون حواتنا يوم كودكنا يوم الجن الساعتهم يرشون انتينا تنديتاتنا نحنا بمقتاونا حقوسا نسمى مرشانون كقتليهم سلازي كم تداوي زبل انا سنتا ازبل اب زبليسي كلام لخيوم سؤال دي داوي سنتا الى اب زبليسي ولا حدا سبعي يمتيلو كداوي سلازي انت ازبل انا قدامነት محرتኛታትكم كون علينا بحاله يعني ام حرستمر كوسي كلنا له انتاينا إلنا اب حدقت مالت قالو ابي قرتا دتمركسه هيوت كمصا اللهو مصاي تهاجر كتهلو انت خوينا تهزب خم حزب قصل تخوينو زبل ايد اللهو تي مدمدم تامص دلو بحقي كلنا ونصبينا نخون زنبوري اقدم قدم كخون زنبورو ديته غبري كنتاتينا نبل دلنا
ስለዚህ ካብ ጌጋን ኣብ ጌጋን ኢድ ኸይደሎ ኣነ ንሎም መዓልቲ ብሓደ ነገር ክተጠቃለለይ ደስ መለኒ ነይሩ ንሱ ኸ እንታይ እዩ እዚ ህዝቢ ሲ ዝብል ዘረባ ኣሎ ዝገበርካ ግበር ድሌልካ ተዛረብ ወላ ተጻረፈውን ክሳዕ ድብሉ ኣለዉ ማለት የጋጥም ይሁን እንታይ ሰሚዕኹም ኣጣቂዕኹም እንታይ ሰሚዕኹም ተጣቂዑ ኣለኹም ከይሰማዓኹም ተጣቂዑ ኣለኹም ኢሉ ፈልጥ እዩ ፕሬዚደንት ኢሳያስ አፈወርቂ ኣብ 93 ከባቢ ኣብ ዋሽንግተን ዲሲ ስኢሉ እቲ ህዝቢ የጣቅዕ ነይሩ ማለት እዩ እዋን እቲ ሕጂ ክሳዕ ከምኡ ድብሎ ንሱ ብርፍረ ዛረቦ ግን ኣብ መወዳእታ ምስ ጓይላ ኢድ ተሓሓዝ ዘሎ እቲ ህዝቢ ሎሚ ጓይላ ማለት ጓይላ ጥራይ ግበረሉ ነዚ ህዝቢ እዚ በቃ ይብሎ ኣሎ እንታይ እዚ ናይ ጓይላ ልምዲ ካበይ ይመጽዩ ብርግጽ ጓይላ ሲ ከም መጠበር ዲ ይቀርብ ደሎ ምዛሪቦም እንዴ ሕጂ እንታይ ዘሎ መስለካ ጆን ኣነ ኣበይ ከመጸካ መስለኹ ነዛ ዝበልካም ምልሳይ ንሕና ከም ሰባት ተሰከምቲ ሓሳባት ኩሉ ግዜ ካብ ሓደ ነገር ከምቲ ክበሃል ዝጸንሕ ብጾተይ ክብልዎ ዝጸንሑ ሲ ክትቅየር ተኾይንካስ ስኻ ነፍስኻ ሓሳባትካ ትቅይር ኣለካ ክበሃል ጸኒሑ ጽቡቕ እዩ ክትቅይር ካለኻ ግን ሓደ ነገር ኣለው ኩሉ ግዜ ኣነ ዘተሓሳስበን እንታይ ይመስለካ ዋላ ሕጂ ኸማን ኣብዚ ኦኬ ኣብዚ ሕጂ ዛረባውን ዝጸንሐ ሲ ኣነ እንዳሓና ሓደ ነገር ቶባ ኢልካዮ እዚ ንዓይ ኣይሰማምዐንን ኢልካዮ ስለምንታይ ኮምፕሮሚሳት ትገብር እዚ ኣይትርዳእንን እጂ ንሕና ኣነ እንድሕር ስቅያት በዚሑ ተሳቂና ከምዚ ኮይና ንብል ኮይናስ ስለምንታይ ካብቲ ሓሳባት ነቲ ሓሳባት ቶባ ኢልና ብጭራሽ ቶባ ክትብሎ ኣለካ ክትምክቶ እንድሕር ኮይንካሲ ካብቲ ሓሳባት ቶባ እንድሕር ኢልካዮ ነዚ ሓሳባት እዚ ግን ዋላ ማንስቶም ፍትሒና ዝደሊ ገለ ዝብል ህዝቢ እውን ዋላ ምስኦም እውን ከጋጥመካ እዩ ሕጂ ኣነ እቲ በትሪ ዘጋጥመን ክነገረካ እንተኮይነ ነዚ ከምዚ ተሓሳስባ ገዲፈ ክእለይ ከለኹ በቲ ሓደ ሳይድ እንታይ ትጽቢተይ ነይሩ ከምዚ ናተይ ሓሳብ ድሓስቡ ንቁንዕና ዝኸይድ ገለ ኢኻ ግን በቲ ሓደ ሳይድ ካሲ እቲ ሜካኒዝም ንጥቀመሉ ኣብቲ ሓሳባት ኣካይዳና ሳራባሓና ኩሉ ነገር ሲ ብክልቲኡ ወገን ዘሰይም እዩ ብክልቲኡ ወገን ሓደ ዓይነት እዩ ካብቲ ገዲፈ ኢልካ ተመፅኻስ በዚ ኸኣስ በዚ ሓሊፉ ፀኒሑ ኸኣስ በዚ ክቕበለካ ግን እቲ ዘድምፆ ዘሎ በዚ ሓደ ወገን ዘሎ ፍትሒ እናበለ እቲ ፍትሒ ዝበሃል ሲ ኣብ ቃላትን ኣብ ዘረባን ጥራሕ ኮይኑ ተሪፉ ክትሓክም ከለኻ ንዝኾነ ኢኻ ኣንጻር ፍትሒ ዝኸደ ክትቃለስ ከለካ እዩ ሕጂ እዚ ስጋብ ዘይ ሓሳባት ንዝኾነ ነገር ነቲ ዝፀቓጥ ሓሳብ ክትዕሮ እንተኮይንካ በቲ ሓደ ሓሳብ ጌርካ ክትዕሮ ክንብል ፀኒሕና ነቲ ሓደ ሓሳብ ግን ንቕበሎ ዘለና ስዊት ፀገም ዘሎ ስለምንታይ ኣይንቕበሎን ዘለና ክንቅበሎ ንፍትን እሞኒ ደፊኦም ዝመልሱ በዚሖም ትኸይድ እሞ ደፊኦም መልሱኻ ሕጂ ነዚኦም ኢኻ ክትገጥሞም ዘለካ ነዞም ደፍኡኻ ዘለው ኣይፋል ዋላ ንዓኻ ኮምፕሮማይስ ክትገብር የብልካ ማለት ሕድገት ክትገብር የብልካ ኣብ ኣተሓሳስባ ዝብለካ ዘለኹ ኣብ ኣተሓሳስባ ሕድገት የለን ተዘይኮይኑ ነቲ ቁኑዕ ነቲ ፍትሒ እውን ተቋሽሾ ኢኻ ዘለኻ ተቋሽሾ ኢኻ ዘለኻ ስለምንታይ ፍትሒ እንድሕር ትብል ኮይንካ ነቲ ምሳኻ ዘሎ ሓውኻ ይኹን ሓፍትኻ ትኹን ዋላ ዝኾነ ይኹን ጌጋ ኣይድግፋን ኣይንሰማምዐን መርሓባ ናይዚ ገይር ሰላም ተቕለና በብማዕዱ ብተግባራት እሱ ይኸብኮ እቲ ተግባር ዝበሃል ብስኻ ክትላበሱ ተኮይንካስ ክትነብሮኻ ኣለካ እዚ ኣይድግፋኒ ዋላ ንጉስ ዘይኮን ኣይድግፋኒ ኣይተሓዘለይ ብክብረት እዚኣ ፅባሕ ንጎሆ ደግመሉ ኢኻ ድሕሪ ፅባሕ ደግመሉ ኢኻ ድሕሪኡ ኣክሰብት ክገብረካ እዩ ምዚ ዋላ ሓንቲ ዝግበር ነገር የለ ዋላ ትንሽ ኣነ ግን ሓደ ሕቶ ክሓተካ ናብኡ ከይከድካ ከለኻ እንታይ ይመስለካ ሰሊም ነዚ ትብሎ ዘለኻ ሓሳባት ምሳኻ ብሓሳብ ድፈላለዩ ሰባት ከም ዘለዉ ፈልጥ እየ መሊኦም ኣለዉ ሕጂ ኣይተመለሱኻን ናባኻ ገጾም ኣይመፁን እዮም ወላ እንተመፁ እውን ካብታ ዝነበሩ ኣለውጡ ከም ደምፁ ኢኻ ትፈልጦ ዘለኻ ሕጂ
نحل حلكا من رحاب معدن معدن مخانسي نتي ما أكل يدلو طلع يخاسي ربح يبولن دي صراحني أي ود أخون ناوك مسألة عندي ناوك أخو مسألة زي أنت أي مسألة مجمع مريان كل جزء بتزرب تدقاقامين أي كم ذك أحد الخونا أنت أي مسألة كنزارب كلنا نزاربو مناتهم طعمات قالات في تحمتي يجوي نعم سمعها رشش طبق سمعك أصلا همو أبتكبر شعوب جزية بلغة هذا انت قالوا مثلك عجون نحنا نفسنا هنكير نقول علينا نعو يكون مش نفسك هون كنت قالسها مش نفسك تحلفه قالسي هادزيو نبع الخندا ودها كاخد قالس فكتي مسخازز أنها نخجد فكا بحيل يزغد فكا هجي نزين دا قرف كات كيت كلها ندحر نفسك خد أمكيلك نفسك ندحر قد إمكايا أمين كايا فتحي خمجي يزمسل قصلو أشخاص فتحي نتي قال أي كابس أي كادي نتي كبابي هاون كنت أمنو لك بمتى بتجبار سو سمح نقولي أنا مسخا جون زارب الله حوي بس أيدا أخوني بر جيجان توينو جيجاين ندر تبايلنا بتا تباهلنا ندر مفعول لا كوينو نجزي أخذ كل تمفعول لا ينفر زكوايتي حادث أجمنا تزفرحنا زولو زفرنا نجار يكون زفر هيكون نحنا إنا نتي فتحي كان اللابوسوس لزين الخيل التفرحات تسقط حسام مساخي زلو سولي سقاب تسقط حسام مساخي زلو تفرهو مسوي زلو مسوي زلو بركة نعاقان تا يجيركا سون كل يجيركا زلو كم زي تسقم كم زي تحسب كم زي تبل دان أبدان كيرات راح نقص تخون نزخون النجار كأني بنواتن بترى جنزبن تجوز أيز مسلكها تحلف أيز مسلكها تخون النجار زي رهرحية جلس بعد أو أفيت راح بجبر رهرحية حليكا بتجبرت بتجبر قدم نيرو خمس باقش زبلوز نبرة قدم نيرو جعان توي قبله غلط تخبري أتي قال نيرو نعو تدمسيسو هجي لو تخمت أنت خوينو أنا بعد هذا دلدل كسرح كخيل على تدلدل كأني ناتي أتحسب قديفو زمز بتحد وجن سبكم دلوا كفلت خلالو بتكبر هذا كوينو كابتي تصرف مثلا نفتح هذا تصرف عند حركة فايدو أنتهي مثلك السجز دول كاني مرحب الشيء مرحب تفضل بدولهم بر أنا أبتز زعمن قوة أني أنا مزرعة هيكون برك أنت كوايد حدم على بتس أني عيوز اللقو سمعني كحدم كله كابنو شيء ده حدم دولهم بر كواي حدم كابنو شو حدم كله كا نزغم دي بيجي خطبوا لك برك بوشتو هيكون عنده حدم دولو برك مالسن ده حسين لك قال لا يعلو قد تقاليو جن بمعدو جن يدهلي يجنز السبزي كتنفس كستمع أورو أدل كتبوا لك أبزر خبك أخدموا لك كتغير بالك لو مي خمسة غتولت أني أصبح نقوشوا كم جيت بالتقينك نحنا زاسو عن طريق تسأل أي من إلى نحنا إلى زوجون قاعد زيم بركة نحنا نحلهم معانتي كنا أخوينك زجاجة غتولت أنيها صباح نقول نتي جاجة غتولت صنعات بعلها تقشوا بعلها توازيلو بعلها تشارقول بعلها تشوف تخوينك هيك كونفيزين يجوز فتر بركة حادثنا عاقة استبلالك خلو زي يمثل كم جيت حساسو شعبو يزلك عكاو كم يجير قربك عيب بيزلك عكا كم يجير كاس خاط قرب بيزلك عكا نسباتكو ميتي كونان أكسبت نجورم كم يكونن تتجاهل أرمني ميتي كونان أكسبت نجورم دايدا قال خفار له مسخازو واحدك قال خفار له تتوهاد له بقول تستحب السو نعود حر أكسب كيركايو نتقص على خا مس جزين داخل جزين ده وسط خيط كله نتحمق كاون ندافع أواور كان ندافع على خامس تخيل شعوب نخط فتحه اللي سلزخونه نحنا نقدم تمراتنا كتب لي غات يجمر نحنا جنا عبزي أي بس إحنا عندنا سلامتاي تي نايولك أنا قالسي أودعنا إتي هذا كوني انتهي مسلك كل جزين نحنا أكندي بنفسنا خن الزارب نمرز بتيوم دبلوه كمزيو ده الكات الزارب
ዋይ ስለ እቲ ሰብ ባዕሉ ዝተመክረሉ የለን ክኸውን ክኽእል እዩ ወይ ከዓኒ ዘይፈልጦ ስለ ዝኾነ እዩ በቲ ስእሊ ዝሪኦ ዘሎ ዳኢድ ነገረካ ዘሎ እምበረ ዘይተመክረሉ እንተኮይኑ እዚ በዝሕ ማለት እዩ ቀዳምነት ነዚ ክነጥፍኦ ኣለና ስኻ ባዕልካ ዝነበርካ ዝተመክርካ እንተኮይኑ ክትደፍር ኣለካ ክትዛረበሉ በርካይ ኣብ ሂወት ማንም ፍጡር ወዲ ኣዳም ክቡር እዩ ዝኾነ ትንፋስ ዘለዎ ኣብዛ ዓለም እዚኣ ክቡር እዩ ብኸመይ ኣነ ከዓኒ ነተን ክልተ ሓሳባት ኣውፂና ንዛረብ ዘበለኒ ወዲ ኣዳም ስጋ ዝለበስ እንድሕር ሓድጊ ክትገብረሉ ኮይንካ ብዛዕባ እቲ ሓሳብ ተዛረብ እምበር ብዛዕባ እቲ ተሰካሚ ሓሳብ ኣይንዛረብ ተሰካሚ ሓሳብ ኩሉ ግዜ ሓሳብ እኮ ጾር እዩ ሓሳብ ቀትለካ እዩ የድሕነካ እዩ ከዓ ሕጂ እዚ ሓሳብ እዚ እንድሕር ዘየፈኺስና ባዕልና ንባዕልና ኣድልየናን እዩ ጥኢት ምጥቋስ እኮ የድልየናን እዩ እዚ ብሓሳብ ንቃተል ዘለና እሱ ኸፍእ እጂ ነዚ ሓሳባት እዚ ከመይ ጌርና ክንፈልዮም እንተኮይና ማይነስ ፕላስ ዝበሃል ነገር ክህልው ኣለዎ ድረአይ እጂ እሱ ቶባ እንድሕር ኢልካ ቶባ ክኸውን ኣለዎ ዝመፀ ምፃእ ቶባ እዩ እዚ ኣይድግፎን እየ ኣይትግብሮን እየ ተልካ ኣብኡ ክትረግፅ ኣለካ መንገድኻ ሽዑ ትትስዕበካ ሰሙን ኮስ ደሉ ድዩ ዓመት ኮስ ደሉ ድዩ 2 ዓመት ኮስ ደሉ ድዩ ቀስ እንዳበለ እዩ ዝብገስ ናና ግን እንታይ ዝኸውን እቲ ፀቃጣ ሓሳብ ብስምዒት ከም ትኸይድ ገይርና ከምዚ ገለ ነገር ከምዚ ሕጂ ብዛ መፂኡ ዘሎ ኤነርጂ ድሰተይ እንተሰቲኻ ፍርፍር ትብል ቆሚና ኮይና ብስምዒት ጥርጥር ትብል ድሓርታ ስምዒት ፅንቅቕ ምስ በለት ኮርሚሽ ኣብታ ነበርካ ትምለስ ሕጂ ትርዓዲ ኣብኡ እዩ ዘሎ ሰብ ኮኒ ደፍርኽ ዘሎ ፅባሕ ንግሆ ኣብ ዘይፈልጦ መሻክል ከይኣቱ እምበረ ኤርትራ ኣይትቆመጥ ኣይትቆጭረን ማንም ዝወስዳ የለን ግዝያዊ በታ ሓሳስባ ግን ንዓና ወዲእና የባዕልና ባዕልና ወዲእና ሰሪቆማ ክሰርቁ እዮም ከም ዝገብሩ እዮም ከም ዝወስዳ ሰብ የለን ግን ሓሳባትና ተሰሪቁ ሃገር ማለት ህዝቢ እዩ ብዛዕባ ህዝቢ ኢና ንዛረብ ዘለና ብዛዕባና ኢና ንዛረብ ዘለና መሬት ኣብ ዝኸዶ የብሉ ንምእሳር ነተን ሓሳባት ማለት ምስቲ ግዜ ዘለና ሰሊም ዝኾነ ይኹን ነገር ኣብ ነፍስና እዩ ዘሎ ባዕልና ንገብሮ ለውጢ እዩ ኣብቲ ንገብሮ ዘለና ብመትከል ኣይኮንና ንገብሮ ዘለና እዩ ተረዲእኒ ንዓይ ማለት መትከል ስለዘይብልና ተክሳት ጽቡቕ ስለዚ ካብተን ድበለን ሓደ እውን ቁኑዕ ማለት ሕጂ እዚ ደንበ ተቃውሞ ወይ ደላይ ፍትሒ ዝበሃል ዘሎ ሽሙ ማለት ስቂሉ እዚ ደንበ ተቃውሞ ተኣኪቡ ዘሎ ዝብል ቃል ንሱን በዓሉ ርዒሙ ተቀበሎ ይመስል ስለዚ ኣብ ኣያ ደላ እታ ዓንቶይ دعان مس جزية زلاتنا انتهي نيران سلكا سليم دا حتى تكوها تي هزبسي قال بقالي مالس ابزخون اخيباون ابز قربا جزية تقبر اخيباسي قرب انديم ودحرت اخيباسي مزناقعسي غوايلات دهلو نيروس بزو حساب ممص نيرو قليبل نيرو ابا اخاطوك يا جون اذا هذا بزعبا غوايلات بلا دلها ازي غوايلا زبحال دلو تشريح لي انا نغرك اب غعزو قالسي متابعي تجمره ما سرسبي خوينو نسب كحلن خي حسب كحلن تاش من خي يقبر لوكال اكيكا بقلص يزبلك بقلص يدم يتسرسيبو تسرحلو نغريو تتصصبو مهورات نحزب خقربو زدليو انداتفخا وايلادرا نتسب وايلادرا هجي مست غوايلا زمت مست اندراز مت انتحي كمت تلكاني التي نقطو على اكلاتنا مستي هو مستكونه تفطرنا غوايلا التي بنفسنا زاتو انت اين نقطو دلنا انتنا كلنا نفلطو هنا صباي كنا نسدي وهيك اني كاينا يكون ندق ساوت استرحنا صلينا يكون ندقس اتي او كصالي داتو دلو امرنا عند يابنا ابسونتنا عند لمدلو ነገር ኮነይሉ ተሳርሐሉ ካል እጂ እቲ ባዕሉት ተቃልሲናይ
نفتح نختكيد بزوح نجر سلزونه زي دقايلاون قطعل ዝስራሕ ዘሎ በርከ ለሚድዩ ተነፍሲ ለሚድዩ ሓደ ለሚድዩ ኮፍ ኢሉ ናይ ዲስካሽን ባህሊ የለን ሓደ ሕጂ ምስቲ ናይ ዲስካሽን ባህሊ ዘየለ ናይ ኮፍ ኢልካ ዓቕሊ ጌርካ ምስማዕ እውን የለን ቤንዝ መጽመጽ ኮፍ ኢልካ ንነዊሕ ክትሰምዕ የለን ተጻዋርነት የለን ክትዛረብ ይሓደሊ ጥራሕ ትዛረቡ ከማን ሰሚዐ ኢልካ ዳ እምበሪ ሓሲብካ ኣይኮነን ሕጂ ኣብዚ እንታይ እዩ ክግበር ዘለዎ ተልካኒ እቲ ያኔ ነፍሰይ የእሚነያ ኣብ ፈትሒ ቦታ እየ ዝብል ሰብ ኣካል ነቲ ሓሳባት እዚ ከምቲ ምስኡ ዘለዎ ሓሳባት ኮይኑ ክሰርሓሉ ኣለዎ ክልተ ብክልተ ንኽውካ ትኸይድ ሽዑኡ ባይታ ክትቅይር ኣለካ እቲ መድረኽ እኳ ይደባሰና ዘሎ እቲ መድረኽ ሲ ብሓደ መድረኽ بكلتي وجن بحدا مدرخ يسرح زلو بمدرخ حدش مدرخ كتكفت علىك حجي كافت مدرخ نقولوا دنبارنا زي أنا بعلها زي حجي أكيد كان زلقة حانتي مدرخ يا درجة حدا عين الحساب ده حزنا سواتينا جين أجل على أنا ببيني تمكرنا ببيني تي تمكرناه ببيني شو زواني بحنس أحمد سخلو يهفتمي نحنا نهبتم اتي حساب هبتم اتي فتحين بلو زلنا نداد اللي لخيت كله صبو يسمعك كمزي يا بغاشي زبولي فقري اي تفرحك علي فقري انت اللي كا اي تفرهني بكا نتسقاط حساب فقري زغطيا هجي ازي كنا حاسبنا دعم كيد على نمبري نتي تسكام حساب كنزاربو له غزينا اي نتفق نحنا قطعنا نقبل نتسكام حساب سجزين له بزح وطرح نزارب بركة خمس بعشر زوالو تتسكام حساب زقو أتقبل دلو سبحان هو خيدي لأنت حسابي ترافي كنديكم أتوم كاني حساب تسكي من زتارفو له بدحري أخا نجيهم كبخمينا خنقط عبزي خاتمز عجي نزغت كتقولنك نسخاون لكعو كترر لك بتفتح زبحال تهريرك بو أمينك كتصنح لك سبحان وشعو تفتح زبحالك تعدي قلطفو نتيجة على حساب حزبه زلو نو زي أحسكي بالله كيكا انكا زيتنا على خسرحنا تلكا يو قلطفو إيرا لك خيلي بزي أماراتي بزي تقبال بحسكي زي بالكا عند حد زربا خوينو دي أماراتي تريقلن دلغا تي تتعيد زرلغا كاوكو تايكلي حجز تقوهيلات بلو دلغا نتي سد أبتصق أمس قاعد نخنبر تواحد يزقبر تجي الخون يكون استاس قام نحنا كمزي يرنا تزي عرينا يو بمتكل تزيتي بنتو تزي سارحنا يو أي مثلاً أنا بنفسي بركة أنا نبى عليك ندرتك نزاع وانزي أسي كنده عمت وسيد الكاتب كانت العصر عمت وسيد الله زي درد عصب نخمت كتصبي ما تجي أجل إذا حرصت تغير كان لغا أني إن نتيسة بزقت مكازلو جيزي عند حبك ياخد كيد جيزي عند حبك ياخد كيد ما حدث نغير كلي زي وصدولس تجميت ناسي لا كاب حمش تسقى شو بشوف عمت دوس سدي بقدر ندهر كنا بلو هنا أجي كم جزء أمثل جيزي عند دوسد فليتنا جيزي دوسد كوينسي توم تغيرنا ليفل أبحر خوينكا نتنوجر صار حل نتزاي تغيرها من قد مخفاتي الزي خات قبر تخيلن به كل جزء أب دقة خوينكا مسميتنا كو بدقة حنتي أنا إيرتراوي يعني أبزي دقة خوينكا كان جي أهم زي تقول هاي تلاقيها أو هذا كان مستملس كاقل إيرتراوي كل إيرتراوي مستملس ببوتو يحز اتفورم عامل متس اتفتحي حق مش متغاني وتغير كاخا نارا تمرح كان جي أنا عيترد عني بر أبدك خوينكا نتي قاشا نتي وانا ونقمت أذولنا عدقوانا نعم أعقد الشو من يسرى بإرترا دي هات تصوع ولا بتنا عيشت عدتات كادي هات تصوع ولا أعقد شو من يسرى سرى إرتراويها فركي كلها أنا كابدك عدنا مفوت أنا إرتراوينا عن فيلمبر بتن عدتات هيكون عن تصوع هجي بجوحنا قريوتي
ታሪፉ ዘሎ ካብዚ ዝበለ ግን ከምዚ እናበዝሕ ክኸይድ ከሎ ታዝ ብላ ግን ኣነ ብመትከል ክፍለ እያ ሕቶይ እንታይ እዩ ሕጂ ዝኩሉ ንዛረቦ ዘለና መጠቃለሊኡ ክንገብር ከለና ነቲ ኣብ ውሽጢ ኤርትራ ዘሎ ህዝብና ማለት እዚ ንዓና ድስምዓና ዘሎ ስምዒት ንዕኡ ስለ ዘለዎ ከመይ ጌርና ሓባራዊ ዝኾነ ናይ ፍትሒ ቋንቋ ንረክብ እዩ ስለዚ ንስኹም ትፈልጦ ከባቢ ጾሮና ድማ ሓደ ካብቲ ናይ ወፃዓ ከባቢ ዘለዎ ኢለ ደኣምን ኣነ ስለ ዝኾነ ከዓ ኣብዚ መደባትና ክነቕርቦ ንፍትን ነርና ማለት እዩ በዚ ጋጣሚ እዚ ንዛረቦ ዘለና ዘረባ ንዖም ደጠቃለለ ክኸውን ስለ ዘለዎ ኣገይረ መፅአኩም ማለት እዩ ስለዚ ልክዕ ከምዚ ኸማና ንሕና ኣብ ፍርሂ ኣብ ሽቁረራ ኣለና ሳቶም ከዓ ብዝገደደ ኣብ ብርቱዕ ፍርህን ሽቁረራን እዮም ዝርከቡ ዘለው ማለት እዩ ስለዚ ናብኦም ኣመልኪትኩም ተመሓላልፍዎ ዘሎ መልእኽቲ ንዓኹም ይሂበኩም ማለት እዩ ተብርሄልኩም ኮይነ እሺ የቀኒየለይ ደጊመ ስለ የመስግን እንታይ እዩ ዝብል ኣነ ህዝቢ ከይፈርሀ ብዛዕባ መሰሉ ክሓትት ክኽእል ኣለዎ ብዛዕባ ገዛእ ርእሱ ክሓትት ክኽእል ኣለዎ ቁፅሪ ሓደ ጉጉይ ዝኾነ ዘረባ ኣሎ ንስኻ እንታይ እዩ ዝበሃል ብዛዕባ ናትካ ይትሕተት ዝበሃል ነገር ኣሎ በቃ ብዛዕባ ናትካ ብዛዕባ ግብርኻ እንተሓቲትካሲ ንስኻስ ከምዚ ትሕቲ ሃገራዊ ኢኻ ሓደ መጀመርታ ትሕቲ ሃገራዊ ዝበሃል የለን ኩሉ ሰብ ሃገራዊ ምክንያቱ ወዲ መሬት እንድሕር ዳ ኮይና ኣነ ወዲ መሬት ስለዚ ሰባት ኣይኮነን ክራይተርያ ዘውፅልካ እቲ ህዝብካ ከምኡ ዝበለ ስነ ተሓሳስበ ክወፅእ ክኽእል ኣለዎ ሰባት መንነት ክህብዎ ክፅበ የብሉን ሰባት መንነት ስለ ዝዓደልዎ ድማ መንነቱ ዝተቐየረ ኮይኑ ክርዶ የብሉን ኣነ ኢልካ ንገዛእ ርእስኻ ናይ ምእማን ባህሪ ክህሉ ክኽእል ኣሎ ኩሉ እቲ መንግስቲ ዝገብሮ ድማ ብሕቶታት ክቐርቡ ክኽእል ኣለዎ ክሓትት ክኽእል ኣለዎ ክፈሪ ክኽእል የብሉን ተዘይተኣሲርካ ፍትሒ ክትረክብ ኣይትኽእልን ኢኻ ተዘይሓቲትካ ድማ ፍትሒ ክትረክብ ኣይትኽእልን ኢኻ ከምኡ ድማ ምስ ጎረቤቱ ዘሎ ህዝቢ ኮንታክት ክህልዎ ክኽእል ኣሎ እዚ ድማ ፍትሒ እውን ብዙሕ ዝተደኽመ ነገራት እዩ ዘሎ ብዙሕ ክግበር ዝግብኦ ንኣብነት ብመፅሄት ኣምሲልካ ብዙሕ ነገራት ክግበር ዝግብኦ ብዙሕ ነገራት ኮስኮሳት ነይሩ ገለገለስ ግዜ ደው ኢለ ኣብ ብዙሕ ነገራት ኣብዝሓተሉ ብዛዕባ ናይ ኤርትራ ነገርሲ ምንም በቃ ካልእ ዓይነት ገይሮም ዝዝሮም ኣሎ ስለዚ ንሕና ንገዛእ ርእስና እዞም ደለይቲ ፍትሕውን ብፍላይ ኣብ ናይ ሰብኣውነት ዝነጥፉ ረድኤታት ዝኾነ እንተዕሽሙ ዘለኹም ሰባሲ ሓበሬታስ ክትሕግዝዎ ኣለኩም እየ ዝብል እቲ ህዝቢ ድማ ክሓስብ ክኽእል ኣለዎ ንዓደይ ክምለስ ስጋዕ ሕጂ ተፈናቐሉ ሰባት ኣለዉ ስጋዕ ሕጂ ዓዲ ዘይብሎም ኣለዉ ሕጂ ስጋዕ ሕጂስ ኣብ ገዝኦም ዘይነብሩ ሰባት ኣለዉ ስጋዕ ሕጂ ተመሬቶም ሕጂ ነቲ ህዝቢ እቲ መንግስቲ እውን ዶብና የተሓንፀፅ ኢሎም ክሓትዎ ኣሎ ዓይነት ኣብ መሬትና ስከረጋግፁ ክኽእሉ ኣለዎ እንተዘይለ ግን ሕጂ ጠልጠል ኢልና ኢና ዘለና ሓደ መራሒ ክውስን ይኽእል እኳ እዩ ሓደ መራሒ ክፈርም ይኽእል እኳ እዩ ፌርማ ከዓ ፌርማ እዩ ስለዚ ህዝቢ ዶብ ክሕፀፅ ክሓትት ክኽእል ኣለዎ ቋን ክትግበር ክሓትት ክኽእል ኣለዎ እስራት ክፍትሑ ክሓትት ክኽእል ኣለዎ ልዕሊ ዝኾነ ይኹን ግን ዶብ ምስ ኢትዮጵያ ዘሎ ክሕንፀፅ ዓይነት ኣብ መሬቱ ክረጋግፅ ክኽእል ኣሎ ክሳዕ ከመኣስ እዮም ኣብ ቴንዳ ክነብሩ ክሳዕ መኣስ እዮም ገሊኦም ባርካ ከይዶም ዝነብሩ ኣለዉ ዓሶም ገለን ስለ ዘይክእልዎ ሕማምን ገለን ኮይኖም ዝተመርፅውን ሰባት ኣለዉ ማለት እዩ ስለዚ እዚ ነዚ ኣወዚፍካ ተሓሊፉ ዘሎ ህዝቢ ቀታሊ ምዃኑ ተረዲኡ ኣንጻር መንነቱ ምዃኑ ተረዲኡ ክሓስብ ክኽእል ኣለዎ ማለት እዩ ኣብዚ ምድሪ ክሳዕ ዘለና ፖለቲከኛታት ንረብሖም እዮም ዝነብሩ ዘለዉ ንሕና ከዓ ንረብሓና ክንነብር ክንክእል ኣለና ረብሓ ንዓይ ዝገብራ ዘለኹ ትጠቕመኒ ድያ ክብል ክኽእል ኣለኒ ፕሪቫት ለዋላ እዚ ዝኾነ ይኹን ሰብ ኣብዞም ፃዓዱሲ ብጣዕሚ እዮም ዝሕጉሱ ንኣኮምሲ ንሕና ግን ከምኡ ጌርካ ምሕሳብ ከምዚ ኣዝኻ ነስኻ ሰነፍት ዝኾንካ ገይሮም ዘረዱ ፖለቲካ እዚ ዝነገሩና ንኣናሲ ንክገፁና ስለ ዝደልዮም ስለዚ ህዝቢ ዶብ ክርሳዕ ዘይደልየ ኣነ ዶብ ክሕንፀፅ ፀጥ ክገብር ክፅውዑን ክኽእል ኣለዎ ዶብ እንተዘይተሓፂፁ ግን ስብሓ ንጎ ከማን ኩናት ክኽፈት እዩ ምክንያቱ ኣብይ ስለ ዘሎ ፅቡቅ ይቐፅል ኣሎ ኦኬ ሕራይ ኣብይን እስያስን መሓዙቱ ዕርክቲ ኮይኖም ስለ ዘለዉ ስባሕ ንጎ ኣብይ ወይ መተ ከም ኣጋጣሚ ሰብ ወዲ 9 ወር ኣነ ክቕፅል ዕድሙ 100 ዓመት ክፀኒሕ ዝደልዩ ዋላ ሓንቲ ይገበረኒ ንዓይ
زلني في اللي جن بيني مالتي تعتبر حدقات زبالكم النسب زودلنا خل حد يقول لهم علنا ناتنا كنا عرايا دما خنطقم كن موجتنا علنا مالي سلازي تهزبي ابصقم يزلو يا ولا تهاجروا صباحنو ابي ارترانا ابي ኢትዮጵያ ኩናት ከፈጽመህ ነው እዚ ዓቢ ጋግ ይዘሎ ስለምንታይ ተቀን ዘሰሓበን ስኹል ሸሓት ዝወደ ናይ ደብ ጉዳይ መዕለቢ ኣይተገበሩልን ኣይተሓፀተ ተሓንፂዙ ድማ ንህዝቢ ግልጽ ኸውን ክፈላሉ ብዛዕባ መሬትና ብዛዕባ ግብርና ብዛዕባ ረስትናሲ ንሕና ዘይንፈልጦ ወፃይ ምን ክገብር ይብሉ መንግስቲ ማለት ንሕና ዋና ክንርዳእ ክንከላል ሓደ ሰብ ኣይኮነና ስልጣን ዘሎ ወይ ምስትሕቲ ዘሎ መሰረት ይኮን ስለዚ ህዝቢ ብዛዕባ እዚ ኣነፂሩ ክፈልጥ ክኸላሉ ተዘይሎ ግን ስብሓ ንጎ ኸማን ክፋነቐልዩ ስብሓ ንጎ ኸማን ኩናት ክመጽዩ ኣጋጣሚ ብኤርትራ ሓደ ሰብኣይ ካልእ ክነገስ ይኽእል ኣጋጣሚ ብኢትዮጵያ ካልእ ሰብኣይ ክነገስ ይኽእል እዞም ሰባት እዚኦም እንድሕር ዳርጉሾም ስብሓ ንጎ እውን ብናይ ኩናት ሃሳቢቦም ኩናት እንተደኣ ከፊቶም ዋላ ሓንቲ ጋራንቲ የብልናን ውሕስነት ዝበሃል የብልናን ስለዚ ህዝቢ ነዚ ክሓስብ ክኸላሎ ብሙሉእ ህዝቢ ኤርትራዊ ነዚ كستوعب الكلالو تاعنا عاوي لسلمتاي دوب زي حنسات يل زارب كلكم سلام نايكلتين هاجرات جيرو استوسدون انا بسلام لعلي فوتو يلن ግን انا تعيز زنخ دفك حنصطالو ديمارتيشن تغير دو مان حزبي ግልጽ ኸውን ከላላ خابي نابيو شعو رف نبل نقسد اتزمدنا يكبر مرت حزبي كو بسقعتي زخيج يوفر زلو بسقعتي زنبر زلو ابتعت فرهي زلو ምክንያቱ ደባይ ተሓዝ ወላቱ ቶም ትግራይ ወንቶም ኣብቱ ደብ ዘለው ምክንያቱ ትግራይና ለላ ዘለና ምስለ ኤርትራ ንሳ ስለ ዝኾነ ትዳወብ ሬጅን ንሳቶም ኣብ ትሕቲ ፍርሂኦም ዘለው ምክንያቱ ጽባሕ ንጉሆ እዚ ኣብ ኤርትራ ዘሎ ስርዓት ኩናት ክፍተ ዳደልዩ ብኾስተ ወሪሮም ሊሉ ክጅምር ይኽእል እዩ ብድሕሪኡ ክንዲ ዓበታት ድማ ካልጸል ኸሪና ወይ እውን እዚ ዘሎ ፓርቲ ንሲያሳ ወሪዱ ካልእ ሰብ ተምጽኡ ኩናት ከፊትኩም እንዳገበረ ክንነብር ስለዚ ህዝቢ ዛሳት እዚያ ህዝቢ ክሓንቕ ኣለዎ كحتت علو دب كتنصص كتخل علو دب تحزيزو عينتي امريتنا خبي كساب كابي نحسب ግልጽ ኮይኑ ህዝብና ተፈሊጡ ኣብታናቱ ድማ ናይቶም ተወሲድሎም ዘሎ ህዝብ ድማ ናቱ ኣማለስ ሃገር ክትቦም ከም ዘሎ ሓጥ ኩሎም ምክንያቱም ሰዋዚም ደቂ ሃገር እዮም ሰዋዚም እንድሕርዳ ግብሮም ትሕድጎም ኣሊኻ ግብሮም ክሕደካ እንድሕርዳ ትሰማዕ ኣሊኻ ንዖም ናቶም ቅያር መሬቶም ካኽትቦም ክትኸል ኣለካ እዚ ልጉሙት ህዝቢ ክሓትኹም ዘለዎም መልእኽተይ ዝሕልፍ ስለዘንዋሕኮ ብጣዕሚ ይቕረታ ብዙሕ መበልኩ ነይረ ግን ተንዝብለን ፀሚቆ ግን እዘን ነገራት እዚኣተን እየን ድማ ይቐኒልና ረዲኤርና ከምኡውን እዞም ኣሕዋትና ድማ ምሳና ዘምስኹም ድማ ብጣዕሚ ይቐኒልና እቲ ህዝቢ ግን ኣነ ንዝኾነ ኤርትራዊ ነግሮ ዝደሊ ኣነ ምስ ብዙሓት ሰባት ኮንታክት ኣለኒ ኣብ ጭንቀት ዘሎ ሰላም ምስ ኢትዮጵያ ኮይና ኢሉ ኣዕረፈን ምክንያቱ ሰላም ክትረክብ ምስ ሓደ ሓወይ ተባይሰ ሰላም ኣለኒ ክብል ተኮይነሲ እቲ መባእሲና መሰሓቢና ነገር መዕለቢያ ክግበረሉ ክእል ኣለዎ 4 ነጥብ ክግበረሉ ክእል ኣለዎ ባህላይ ረባሽ ሙሴ ብጣዕሚ ይቐኒየለይ ሰሊም ትብሎል ሞዳታ أنا بعشي إلهم من يخلو جن أنا انتهى هو الدنيا أتي كتس علنت ناي كتس علنت بوينت على الليلة أتي حزبنا عن حناسي زما بدقز لنا ولا خوان تهاجر سلام كوين اللي قاله خوينسي أتي أبز خوينا خنا بلون خيل هذا نحنا نتسقي نحجر لنا أبدقز لنا هنا أنا نزوم دقة زلنا دامي تجبر دلو أتي أب كبابي نازلو مسؤول مت بديالوج تلازيكا يأمينكا أمت أرناف حيلنا نجزينا نتفقيو نتكبابينا مستنا إزاي نزعرلو مسنا إكب نحنا مسنا أرناف نتي أبتعد زلو تصفان حيلنا نخونو نحناينا نعمنا نحلم نقدر لهم دلنا نحن أنا خلاص دلي أو كم سنة زعل زرباتات زربالو بزح زربالو جن مستزرب خا تجوار يركا نتخبى بخمسة غازلو كوشت هاجم ميركا لا تزار لك ناوكم تمثل تجوار نسرح له كتفالي نسرح له نتجزي كنحسون تخوينا كم زيبل دحاري زي
ምናልባሽ ናተይ ፍሉይ ክኸውን ይኽእል እዚ ካልእ ባዕዳውያን መፅኦም ነታ ሃገር ከም ዝገብርዋ እዮም እዚ ኣነ ኣይረኣየንን እዩ ስለምንታይ ኩሉ ካብ ሓሳብና እዩ እንድሕር ኣብ ሓሳብና ንሕና ወሲዶማ ኢልና ጡፍኣት ኢና ኣይወስድዋን እዮም ንሕና ክንሕሳይና ክንዕቅባይና ተልና ከዓኒ ናብ ሓድነት ገፅና ንጓሂ በርከ በኣሲ የብልና ወላ ሓንቲ ጓይ ዘይብልና ጥራሕ እታ ፍቕሪ ተዋሂብካ ሓሳብካ ተኻፊልካ ንቅድሚት ምኻድያ እምበረ ዋላ ሓንቲ ቋናብፅ የብልና እዚኣ ኣሚንና ኩሉ ብከመይ ዓይኒ ንጥምቶ ብመትከል ከዓኒ ነቲ ፀቓጣ ሓሳብ ካብኡ ንተኣለይ ተተኣሊና ካብኡ ጉዳይና ክሰልጥ ስለዝኮነ ከምዚ እንዳበልኩ ሰላምን ፍቅርን ነብር ዘለና ነቶም ኣብቲ ውሽጢ ፀቕጡ ዘለዉ ከዓ ኣብ ቤዝድዮ ባዕሉ ፅላል ኩኖም ክብል ደሊ ነዚ ነባቐሺ ነቲ ሓውና ከዓ ዝኸደ እንዳመስገንኩ ዮሃንስ ከዓ ንዓኻ ብጣዕሚ የመስግነካ ነዚ መድረክ ሂብካ ምስ ህዝብና ክንካፈል ከም ዝገበርካና የቐኒሕለይ ሕራይ ኣቦይ ጋሺ ሙሴ ሻይ ከምኡውን ሓወይ ሰሊማ ፈወርቂ ክብሪ ኣብ ይመስገን ኩላትኩም ብልቢ የመስግነኩም ሰማዓት ዝብዎ ማለት ግብረ መልሲ ርኤ እውን ብተፈላለየ ምክንያት ተመሊስና ኣብ ካልኦት ጉጅለታት እውን ተሓዊስኩም ትመፅሉ ኩነታት ክፈጥረ ክሳዕ ሽዑ ሰላም ቅነ يغني لنا جون حوال بتعبنا مسكن. هذه إذاعة إرنا. زخبركم سمعتنا نلوم قدام تداليز نبرة حفشاوي مدواتنا أبسفتيبنا لنا سلامك كتالكم عزينا نمسكن. راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتا راديو